ሲኦል ከይዶ በሞቱ ለሞት ደምሰሶ እምድኅረ ተንሥአ በሳልስ ዕለት አኢኮቶ ለእንዘ ይብል ዘአምላከ ቃል ጡጡ ከመዝ አኮተከ አኮ በዝንቱ ከናፍር ውዱዳን ወአኮ በልሳነ ሥጋ ዘባቲ ጽድቅ ወሐሰት ይወፅእ ወኢበዝቃ ዘበቺነ ነፍስ ትግብር ይትገበር አላ በዝኩ ቃል አኩተከ ንጉሥ ዘብከ ይትአወቅ ለኩሉ ወእንተ ኢትታወቅ ወእንተ ኢትወፅእ ውስተ መናፍስት ዘበእዝነ ሥጋ ኢተሃልፍ ወእንተ በዓለም ኢሃለወት ወበምድር ኢትታደግ አላ በዝኮ ቃል ዘበላዕሌነ መንፈስ ዘለቀ ለባህቲትከ ይትናገር አብ ዘኪያከ ያፈቅር አብ ወዘኪያከ ይውየድስ ዘወቱ ኩሉ ማኅበረ ቅዱሳን ፍጹማን ኪያከ ይፄውኡ አርከ ኪያከ አበ ኪያከ መጋቤ ወኪያከ ረዳኢ አምላከ ኩሉ እስመ ለከ ኩሉ ወኩሉ ብከ ዘሃሎ ለከ አልቦ ካልእ ዘኢኮነ ዘዚአከ ለባህቲትከ ዘሃሎከ ለዓለመ ዓለም ያእምርእከ ኖላዊ ወኩሎ ነፍሳተ ምስጢር እምድኅረ ጸለየ ለአብ ከመ ታእምሩ ወትርአዩ አዐርግ ይቤ ኢየሱስ ወበንተዝ ይበል ኖላዊ መፍትው
ነገረህ ቦአት ከመ ታእምሩ መነ ትሳተፉ ለቅድሳት ወለመኑ ትገብሩ ተስካሮ ባኮቴ ወአዲ ይንግር እንዘ ይብል ንሕነሂ አኀውየ ቦቱ ንጸወን ዘባሕቲቱ ሀብተ ተምሂረነ ኪያሆነ ዘይብየ ዘአይን ርእየ ወእዝኒ ሰምዐ ውስተ ልበ ሰብእ ዘይተሃለየ ዘአስተዳለወ እግዚአብሔር ለእለ ያፈቅርዎ በከመ ይቤ ሙሴ ባዕዳነሂ ነቢያት ንሕነሂ ቦቱ ተወኪለን ሎቱ ነሃብ ስብሐተ ዘሎቱ ስብሐት ወጽእ ለዓለመ ዓለም ዘአይኒ ርእየ ወእዝኒ ሰምዐ ውስተ ልበ ሰብእ ዘይተሃለወ ይረስየኒ ይረሲክሙ ዘአይኒ ርእየ ወእዝኒ ሰምዐ ውስተ ልበ ሰብእ ዘይተሃለየ ዘአይኒ ርእየ ወእዝኒ ሰምዐ ውስተ ልበ ሰብእ ዘይተሃለየ ማህሌትና ማህሌት መላእክት ተቀበልካ ተቀበለልና አውደ ዓመትና ባርኸልና ቀድሰልና ጽሪማይ ክነጽገልኩም ናይ እብል ካብ ኩሉ ዓበሳኹም ድማ ከንጽሃኩም ናይ እምኒ ልቢ ውፅአ ናይ ስጋ ልቢ ክህበኩም ኢልካ ንኣኸሞ ከም ቃልካ ድማ ጽሪማይ ነጽካ ጽርየና ዓበሳና ደምስሰልና ናይ እምኒ ልቢ ውፅኻ ናይ ስጋ ልቢ ዓድለና ቅዱስ እግዚአብሔር አምላኽና እዘሎ ሕማም አርሒቅካ ድማ ንዓመታ ኩልና ብሓባር እግዚአብሔር አምላኽና ኣብ ቤትካ ተረኺብና ንዓኻ ነምልኸሉ ንዓኻ ነመስግነሉ ግዜ ምጻልና ነዚ ሕማም እግዚአብሔር አምላኽና ኣብዚ ኣኽለኩም በለና ፈውሰ ምሕረትካ ለኣኸልና መዓት ኣቁረልና ምሕረት ኣውርደልና ውግእን ወረ ውግእን ድማ እግዚአብሔር አምላኽና ኩሉ ኣርሒቅካ ብሰላም ተከአልና ንበል አቡነ ዘበሰማያት ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ እንተ በሰማይ ከምኡ ድማ ኣብ ምድሪ ይኹን የዕለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግና በደልና ንኣብሳና እንደገልና ክፋድሕና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊና ከደንክልከ ብስጋኹን ድንክልኸ አደ እግዚአብሔር ጸዋት ጎይታ ሰራዊት ሰላም ለክለኹን እስከካ አንስ ብርክ ተፈረከር ስኹምሩ ወመልተ ጸጋ እግዚአብሔር ምሳኺ ወፍስት ደስ በልካ ኃጢአትና ሰረየልና نفت ودخ ኢየሱስ ክርስቶስ ምእንታና ምሕረት ለምንልና አሜን።
باهرني رئيت وقيت ويردانسني قبع دهريه أدبار أن فرأس كمهاراجت باهرني رئيت وقيت ويردانا ثاني قبا دريه أدوارا برزو كما رجيت ويردانا ثاني قبا دريه أدوارا برزو كما رجيت أدوارا فرزو كمهارجيت هللويا كمه ومئو
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ኣውደ ዓመትና ባርኸልና ቀድሰልና ንዓመታ ከምዚ እዋን ድማ ኣብ ቤትካ ኩልና እግዚኣብሔር ኣምላኽና ተረኺብና እነብዕሎ ግበረና ንበል ኣቡነ ዘበሰማያት ሰማያት ነብር ኣቦና ስምካ ይቀደስ ምጽዋት ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ንዕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣብ ወንጌለ መንግስት መንግስቶ ጽድቆ ዝኣውፈየና ኣውፈይኩከ ነስሁ ወመንስ መቀርበት ወደጀ ርየስኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 3 ካብ ፍቕዲ 13 ክሳብ ፍጻሜ ሽዑ ኢየሱስ ብዮሐንስ ክጥመቕ ካብ ገሊላ ናብ ዮርዳኖስ መፀ ዮሐንስ ግና ንዓይ በኣኻ ምጥማቕ የድልየኒ ንስኻ ዶ ናባይ ትመጽእ ኢሉ ኣበዮ ኢየሱስ ከዓ ኩሉ ጽድቂ ክንፍጽም ይግባአና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ ድሕሪ ዝፈቐደሉ ኢየሱስ ምስ ተጠምቀ ብኡብኡ ካብ ማይ ወፀ እንሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ እንሆ ድማ ብኡ ሰመር ክፉቱ ወደይ እዚ እዩ ዝብል ድምፂ ካብ ሰማይ መፀ ሰማይ ምድርን ክሓልፍ እዩ ቃለይ ግናይ ክሓልፍን ይበለክሩ ደቀ መዛሙርቱ ንኣምን ቃለ ቅዱስ ወንጌል ወረ ኢየሱስ እምገሊላ ሃበ ዮሐንስ ከመ ያጥምቆ በፈለገ ዮርዳኖስ ወወፂኦ እማይ ተርኅ ወሰማይ መጻ ቃል እምደመና ዘይብል ዝንቶ ውእቱ ወልድየ ዘአፈቅር ሎቱ ስምዎ ወረ ኢየሱስ እምገሊላ ሃበ ዮሐንስ ከመ ያጥምቆ በፈለገ ዮርዳኖስ ወወፂኦ እማይ ተርኅ ወሰማይ መጻ ቃል እምደመና ዘይብል ዝንቶ ውእቱ ወልድ
ዘአፈቅር ሎቱ ስምዎ ሃሌሉያ ሃሌሉያ ክርስቶስ ተወልደ ክርስቶስ ተወልደ ክርስቶስ ተጠምቀ ክርስቶስ ተጠምቀ ወለደነ ዳግመ ወለደነ ዳግመ እማይ ወመንፈስ ቅዱስ እማይ ወመንፈስ ቅዱስ እሙነ ኮነ እሙነ ኮነ ለፀሐየ ጽድቅ ለፀሐየ ጽድቅ አስተርእዮቱ አዘርያቱ አማን አማን መንክር ስብሃተ ጥምቀቱ መንክር ስብሐተ ጥምቀቱ ሃሌሉያ ክርስቶስ ተወልደ ክርስቶስ ተጠምቀ ወለደነ ቅዱስ እሙነ ኮነ ለፀሐየ ጽድቅ አስተርእዮቱ አማን መንክር ስብሐተ ጥምቀቱ
አስተርእዮቱ ስብሐተ ጥምቀቱ ለፀሐይ ጽድቅ አስተርእዮቱ አማን መንክር ስብሐተ ጥምቀቱ ስብሐተ ጥምቀቱ ስብሐተ ጥምቀቱ ንዛማ เอ Amen.
ጥምቀቶ አማን በአማን መንክር ስብሐተ ጥምቀቶ አማን በአማን አማን በአማን መንክር አማን በአማን መንክር ስብሐተ ጥምቀቶ መንክር ስብሐተ ጥምቀቶ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ መንክር ስብሐተ ጥምቀቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ አማን በአማን አማን በአማን
መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር ስብሃተ ጥምቀቱ አማን በአማን አማን በአማን አማን በአማን አማን በአማን መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር ስብሃተ ጥምቀቱ አማን በአማን አማን በአማን አማን በአማን አማን በአማን መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር ስብሃተ ጥምቀቱ አማን በአማን አማን በአማን አማን በአማን አማን በአማን መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር ስብሃተ ጥምቀቱ መንክር እሙነ ኮነ ለፀሐየ ጽድቅ አስተርእዮቱ አማን በአማን መንክር ስብሃተ ጥምቀቱ ክርስቶስ ተወልደ ክርስቶስ ተጠምቀ ወለደነ ዳግመ እማየ ወመንፈስ ቅዱስ እሙነ ኮነ ለፀሐየ ጽድቅ አስተርእዮቱ አማን መንክር ስብሃተ ጥምቀቱ ሆረ ኢየሱስ
እምገሊላ ሀበ ዮሐንስ ከመ ያጥምቁ በፈለገ ዮርዳኖስ ወወፅኦ እማየ ተርወ ሰማየ መጻ ቃል እምደመና ዘይብል ዝንቶ ውእቱ ወልድየ ዘአፍቅር ሎቶ ስምዕዎ ሃሌሉያ ይትፌሳ ልብች ድንግል ወይትለአ ቀርንኪ በክብር ሰማይ የዳግምት ብእች ድነ ዓለም ወበወልድች ኮነ ሰላም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይርሐቅ እምኔሁ ወእምነኩል እግዚኦ እግዚኦ መሐረነ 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 ክርስቶስ መጽሐፈ ኪዳን ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ
ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ተጠቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ዳግመ ይመጽእ ኮንን ሕያዋነ ሙታን ተሳሃለነ እግዚኦ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሳሃለነ ፈጠርካን ዘይትረአ አምላክ ብኩልንትናና ነምልኸካ ኣለና ኦ ንኽጥቡ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዘምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብዕጡ ኻሊኻ ንስኻ ብዘይቆረ ምስጋናን ባዕሩኽ ሰራዊት መላእኽትን ትመስገን ኢኻ ብዘይተፈጠርካ ኣቧ ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምር ኢኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ጎይታ ንሕና ኣባረትካ ንጹህ ምስጋና ንውፍር ኣለና ህዝቢ ከዓ ንዓኻ የመስግኑ ኣለዉ ፍጽም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሰ ጠረ መዝገብ ጥበብ ረዳኣ መንፈስ ቅዱስ ኣብዘህብቲ መምር ቅዱሳን መሰረት ዓለምን ዝኾንካ ጸሎን ጸሃን ትቕበል ወልድ ዋህድ ንዓኻ ነመስግን ኣለና ቀዳማይ በኽርና ያብቃኒ ዞም ንጽዋዓካ ንኣና ንኩሉ ዝኸውናትካ ጸጋ ዝሃብካና ንስኻ ኦ ነውሪ ዘይብሉ ንጹሕ ኣቦ ጻጽየን ቁንቁንየን ዘይባላሽው ሃብቲ ዘለዎ ነቶም ብፍጽም ልቢ ዝኣምኑኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃኒኻ ነቲ ኣባና ዝነበረ መዝገብ ጽልመት ኣርሒቅ ካብ ፍቓድ ኣቦኻ ብረኻልና ካብ መዓሙ ጸልማታን ብርሃን ኣውፅኻና ካብ ሞት ኣድንካ ሕይወት ሃብካና ካብ ባርነት ሓር ኣውፅኻና ብመስቀልካ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካና ኣኻና ኣምላኽና ክንውድስን ብዘይምቁራፅ ኩሉ ሰዓት ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ Thank you.
እግዚኦ ምስ አቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስና ዘላለም መንግሥትኻ እዚ ምስጋና እዚ ንሳልሳ ግዜ ከኣፍና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስም ጥሙ ሓስማ ወላድካ ባና ዘዳኻ ካብ ጥፋኣት ወደብ ሂወት ዝኾንካና ንስኻ ኻ ናብቲ ናይ ዘላለም ተስፋ ምድሓን ዘለዎ ፀጉዑ እውን መጉየይ ዝኾንካና ንስኻ ኻ ነቶም ባሕሪ ጨነቑ ተድሕነቶም ምድረ በዳ ዘለኹ ኣብ ፀጋኻ ተሓዊ ነቶም ኣብ ጽኑ ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝበታሕኻና ንመሳኪን ዘኺን ዝናዘዞም ነቶም ጻመው ድማ ብመስቀል ዝበጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጎይታ ነቢያትን ሃዋርያትን ብኡን ዘመስግኑኻ ንዕኻ ንውድስን ነመስግነካ ኣለና ኣብ ማህደር ህይወት መንትኸ ንዕርፍ በኣኻ ኣሚንና ፍቓድካ እናገበረና ብትእዛዝካ ከም እንመላለስ ክበረና ኦ ጎይታ ንኩሉ ንኣሽትን ዓበይትን መማሓደርን ንህዝቢ ንጓሰን መጓሲኦም ብምሕረት ክሓሉ ኦ ጎይታናን ኣምላኽና እምብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ለምን ኩሉ ሰዓት ንብሉ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለመ ዓለም ምስለ ኩልከ ስለ መንፈስከ ሰብሖ ለአምላክ ርቱ ህሊና ልብክ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርእ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባእኻ ንኣምን ካብ ማእሰርቲ በቲሕኻ ብእምነት ከለልካና ኩሉ ሰዓ ካብ ባረቱ ዘይርሕቕ ምስኣቶም ዝነብር ነታን ብምፍራን ብምርዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከኢለመና የዘልየና ፈሊጡ ፍቓዱ ይበና ብዘይ ምጥርጣር ክንጽኦ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦ ጎይታ ንሕና በረትካ ነመስግነካ ኣለና ያ
ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንሱራት ምርኮስ ንዕውራት ብርሃን ንሓንካሳት እግርን ለምጸማት መንጺ ብሕማም ተታሕዙ መሕወይ ንጸማማት ወብስኾንካ እዮም መዘለፎ ንጸልማትካ ሰቓይ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብልሉ ቅዱስታኑ ዘብርህ ፀሓዩ ብምድብ ፍታውን ኩሉ ስልማት ዓለም ዝፈጠረ ይሰም ምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብናይ ምሮን ካብ ኣምና ዝዓለም ተላኸ ዝህላዊ የዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ሳልሳይ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ኣብካና ብኡኻ ማእሰርቲ መትክን ስዕር ገበርካና ካብ ሰመራሕቲ ክኾኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ኣብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኩንካ ድማ ዓረግካና ኣጎይታ ነቶም ዝልምንኻ ስምዓዮም ኣጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ፀላእና ዳዕወት ይሃልወና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ መበለት ኣፃናን ሰፍታማት ከዓ ተቐበል ብሓትያን ድርኹ ስበረትካ አንጽህ ንዓያሻ ኣለብን ጥፋኣት መለሳ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመን ኩሉና ፀግዑ ኩነና ወለኩልነ ኩን ፀወነ እስመ ለከ እግዚኦ አምላክነ መንግስት ብሩክ ጸጋሁ ለእግዚአብሔር ያሃሉ ምስለክሙ ምስለ መንፈስከ አይኩትዎ ለአምላክነ መድሓን ነብስናን ዝኾንካ ዘይትልወጥና ኣኸናብ መሰረት ጥበባትን ዓቀባ ኣልባብናን ዕልብናና ዘብራኻልና ጸልማት ሕልናና ኣርሒካ ብናትካ እምሮ ዝኸለልካና ንስኻኻ ነትንትፋቶ ፈናይ ጥሰን መስቀሎ ድኻድሓንካዮ ብዘይጠፍእ ከዓ ደስካ ብትእዛዝካ ድማ ዝተታጠፈ ነትጠፈረለኻዮ ብመትወድኻውን ተወጀኻዮ ጎይታ ምእንቲ ዝንሕና ባሮትካ ነመስክነካ ኣሎና ንስየብሃከ ካለና ሊቃነ መላእክቲ ብዘይቋር ምስጋና ማሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዘኣጋእሲ ብኣብ ኮቴተ ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልው ዝኾነ ወትባር ሰብ ንምድሓም ስጋ ተገልፀ ቃል ካባሩ ጣጥያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ነውየድሰከ እግዚኦ
كما عمق لبنا نسالسا جزي وداسنا قربل كلنا نفس تحوتا زر نچنو من فشل زي بلنتم تسدو زقبلهم زردمن نتم ابرغرك حتياتو هايتم ساقي مدحن انتم يا زحلن كفعز بكللم عارك من منان صار كان زمسكر لهم نصحن مدري ام بصدق نزتوع وسمعي نمبلت كدان زوتا مازالنا تامرام زغنا امنتن ومنفسنا بصقان حيلن كتكون تخلافه كريستيان كون مرازب او غيتا كعرفنا كل ساعه اغانا ودسنا بو امثال منقس قابل باتنا نمسلالنا باغام فورو دغام غيتانا يسم بو مسغانا صنعتن زلكان زل عالم عالم زبتو لك سبحان العالم آمين سبحات الآب لزان كهنم كبد نوا جلو ملا سبحات لول فوسنم صنهم جلو لمنفس قدوس سبحات لمنفس قدوس لزهوت صنم عريا جلو لمنفس قدوس آمين يبلو ملائكة السماء بچدان قالو سلسبا قالو بأماني السمو بماريام ولادتي لمننا محر أملاخ محرنا يقربها الأملاخ ربللنا صلتنا لمنانا مسواتنا عطانا مهلتنا مزمرنا كل تقبل لنا تقبل كادما سخات خبر له نحن دما قد كان نري له قبر لنا أو دعمتنا بارك لنا قدس لنا برهان تمكتك بسلام كم زم صحها برهان تنسى خادما بسلام بصحنا صري مايك نقولكم يا كاب كله أبسخمون كان صحكم يا نأمن لبوسي نايسقال بخطولكم يا كان أخمو نعلم نزازل لنا يهاجر نهاجرنا نهزبنا نقرابتنا نعلمنا كله صري ماين سقلنا صري ماين سقلنا صري ماين سقلنا نززلو محرت نززلو حمام بتمكتك أرحقلنا نززلو معاثن وقئن ورا وقئن دما أملاخنا قويتانا مدحانينا إيسوس كريستوس بتمكتك أقررلنا سلام أوجلنا قدوس እግዚአብሔር አምላክና ንዝመት ዓመት ድማ ዘሎ ኩሉ ተቀይሩ ምስደቅና ነዓኻ ተኣኪብና እነብዕለሉ ክንከውን ድማ ናይ ዝመት ዓመት ሰባት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ኣሜን። ኣውዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኻ ፍረ ማሕፀንኪ እውን ብሩኽ እዩ ኦም እንተጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ቀዳሚው ቃል ውእቱ ቃል
በስጋ ኮን ወተገሰ በስጋ መንፈስ ዘይትገሰስ ወዘይትለከፍ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብ መዋቲ ወረደ ዲበ ምድር ወአንሶ ሰወ ውስተ ዓለም በበህቅልከ ተሰላሳ ክረምት በዮርዳኖስ ተጠምቀ ሃሌሉያ ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮን ወተገሰ በስጋ መንፈስ ዘይትገሰስ ወዘኢይትለከፍ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብ መዋቲ ወረደ ዲበ ምድር ወአንሶ ሰወ ውስተ ዓለም በበህቅልከ ተሰላሳ ክረምት በዮርዳኖስ ተጠምቀ ወገብረ መንጦላዕተ ሥጋ ሰብ መዋቲ ወገብረ መንጦላዕተ ሥጋ ሰብ መዋቲ
كم إلى حسيبه مو لحن كسدلكم يحجنا قداسي آب وولد ومنفس قدوس وريس اللوس كل جزية يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس وريس اللوس كل جزية يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس وريس اللوس كل جزية يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس وريس اللوس كل جزية يأذيني وزلفني والعالم عالم أمين قدوس قدوس قدس እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን እግዚአብሔር ልዑል ይባርከው ያርገው ስላለከ እግዚአብሔር ታማሰራት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ እግዚአብሔር ልዑል ይባርከው ያርገው ስላለከ እግዚአብሔር ታማሰራት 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 ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕሰ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን እግዚአብሔር ልዑል ይባርክ እግዚአብሔር ልዑል ይባርክ እግዚአብሔር ታማሰራት
እግዚአብሔር ልዑል ይባርክዋ በተላለች እግዚአብሔር ከማስራትያት ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅድሳተ ስብሐቲከ በከመ አናልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩል ህዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ
ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب والد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب والد ومنفس قدوس رسلوس كل جزية يزيني وزلفني والعالم عالم أمين قدوس قدوس قدس እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን
ካህናተ ክርስቲያን ለብክሪፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ። ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮን ወተገሰ በሥጋ መንፈስ ዘኢይትገሰስ ወዘኢይትለከፍ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብእ መዋቲ ወረደ ዲበ ምድር ወአንሶ ሰወ ውስተ ዓለም በሰላሳ በበህቅልቀ በሰላሳ ክረምት በዮርዳኖስ ተጠምቀ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ
ስጋ ሰብ መዋቲ መሃረና መሃረና ويكن فقدك بخبر سماء ومحمود هبلنا يا دولنا كله በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ከህንፅእ እምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበር ቤተ ክርስቲያን ንደገኻ ተውፃእካ እያ። بعد ما أخلا سلا زي ركب نزل عالم نابع من تخيتات وأفدقيا تعصوا الكيا مرعوية أبز موصق زي حسيدن مرعوية معصو تخفتلو تمقبون بعد قنا أي توهبون مو كاو ويطعمنيو أبق زي خبكابو سقو خبلع فتصم مقب غيرو زسو مرعوي زرعي منالو ودق زي أبير أبز عالم زي حدش قبر قبره عالم قابز فتر كاب زي كوخم تقبره يلبون أبق زي مرعوه كاو خبلعون بوزا من كان كسع نزل عالم هي او كاين نخنبر اب قدم حواريات قدس كون كبر دمون سرعه اب زي مرعو مبلع المستن زخنا دما بعل يسوع كريستوس يسقى قدس كون كبر دمون كسع نزل عالم سريت حاتيات بو هي وان كنكون ذهبنا املاخنا بروخي ونعو كسع نزل عالم عالم مسغانا يكون امين اين صحه صلوت وقويتا كل عالم زحاسك እግዚአብሔር አውቁስ ነፍስና ስጋና መንፈስና ትፈውስ ንስኻ ኢኻ በኣፍ ሓደ ወድኻ ብጎይታና ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ብርዛ ከውሑ እዚኣ ንቤተ ክርስቲያን ካህንፀያ ናይ ሲኦል ኣፍ ደገታት ጋን ትፈጥዋን ከናውጥዋን ኣይኮንን መፍትሒ መንግስተ ሰማያት ንዓኻ ክበካያ ምድሪ ኣሰርካያ ብሰማይ ተኣስረ ክኸውን ምድሪ ተፈታሕካያ ድማ ብሰማይ ተፈትሐ ኮን ዝበልካያ ንስኻ ኢኻ ስቡእትና ንስተንባሮትካ ኩሎም በብስሞም
بقال منفس قدس تفتحنا أزوتن هون حتى نبرر نعم هون كباي بقال باريخهم فلتتم زي فلتتم تبدلوا وقيتان لازم أقل تخاب بوتاتين أديتاتين حواتين حاتين حالهم أنت ما حتى نمن كم وقعت يا ثنيان برر نعم هون كنا عين تحت باريخا فتحني بأوصل القدس ولا منفس قدس تفتحنا أزوتن هون حتى نبرر نعم هون كباي بقال باريخهم تفتحون أوم حارب على البدح مرد مفكسب هون كأجابير أملاخنا علم حتى تترقنا يسبوتنا سنبارات كانوا سبحانه تقبلنا يجر على ميوت برهان كامنا ورهلا مقيتا كل حاجاتهم احنا رجل من سخاله وهم فكر سبي خامو جابير املاخنا بعد بزح مرات مع كازر حق مرات كاز بزح صادقنا عين باري خاسري ياتي سري لين كلهم سبوتنا سنبارات كانوا كبرن كمر قمنا دحنهم وقيتا بنزاربهم بنسرعهم بن حسبهم كلنا عخا تبدلنا كحد قلنا سريلنا نحسلنا يقرب لنا جابير املاخنا نسخاله وهم فكر سبي خامو وقيتا فتحنا نطز وطانا كبرنا نخلو زخام فتحي معتي اثنيان زخام كنا انا قلقالي خام فتحاني وقيتا نرسلي كان باساتنا ቅዱስ አባ አንጦንዮስ ዘክሮ ንጹሕ ጳጳስና በመቃሪ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ መሰላምን ሓልወልና ኣብ ጎይታ ንመራሕቲ ሃገር መመሓደርትን ፍርሓት ሰብካን ምስተዋዕልካን ጥበብካን መላእዮም ኣብ ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎስ መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ዘከተማትን ሰውትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ቆይሞም ዘለሙ ዝኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳት ኣግብርቲ ከዋይማትከ ነብስ ኩሎም ሰማዕታት ኤርትራ ነብሶም ሙሳ አብርሃም ይስሐቅ ያዕቆብን አንበር أعناهم كاب كل بدل المرقم من كاب كحدثن كاب حسي خام محل مقازنا دحنا بخدتهم رخصت مسكحة اللوت هيمانة مسار ماويان كام تنبارا دحنا هو قيتا سببن حايل اللبن مستوى علينا يمرون هابنا كل ساعة كاب زفتاتنا هو اللي قبل سيطان كاب حج صاب نزل على الفتي من خام من الحق برنا قيتا فقد كان كان كل ساعة نفتم هابنا سمنا مسكلهم كل سنة سماعاتنا من كست سماعات أما صحابي وصحابنا بقيتنا إياس كرسوس مسلم سنفت كل سمسكانا سلطان بوزل كلام كل ساعة نزل على معلم آمين كبير أملاخنا حول علم الأخذ نحن أملاخنا قاعدين سلطاناتنا حلو سراب شو بين سراب يدنا تنبر نصاعد مخلنا لفترة زنا بركة على كل مسنا العلم خنك نتحتاج كمدرسة تستأخذنا أنا مسامع ما دل على كنا نصحيحة ما عليه زي يقولوا بحرس كان مزحنا حدش من قد مرح ومحارم أفكار سبب مستر كدسنا نفلتنا أنا ندعي البخا فاتك قلب مكاننا قال كقرمي تسترح خلنا المخوري مسجوني جابير أملاخنا لو مكسب لما أنا نتقبل بدرش كل سنة أنا أتون بقناة هيمانات كإنه نتناقل قلت كذا تسرعت مستير قالت كهنا نبين بقعة كبرنا قبل حياتنا نروح حلنا كبنا على خبر خم قيت الناس كبر حلنا ساتاوين قربوا ذي خل زبال أحواب تمنفس كل سحد لنا كما يكوي حلنا زين الجنزات في النصي نعند لباتنا في التأتهاب كنا في النوم كل أكينا قال حلونا سلام حلنا ذلك مهارنا لبسنا فوز حمامنا أي فترة حاكم خيامو نتقدس هنا مستير بقعة كبرنا سميها زلوا سناي معزة زلوا معزة مسباتهم زينا ولا صحات من دخلنا قربلك كل أكي حلنا خبنا رحق بس هذا كان محلات كان نزل على كل مستيرات هنا سميها ومستير من دخل في السمك نتان نفس كانت وقفت وترحق لنا معها زلوا سميها بخمس محوين بس كل سنة مسكنا أبي يسن كبرنا عرق الكلنا نزل عالم عالم آمين والعلي يا بيرام الله مدحنا ندعبي مستير زي المهار كنا نحن تحتها تبارتك أبو قدس مسوي أخا قلقتهم كون زي بقعات كنا سنة سواء خلنا نصايخا أو ممرنا نزع قلقلة الزين سرعات قداسين نفرد خي ودقنا أبكن وقيت أبي وقيت الناس كنا أربع كنا مسكنا وداسين عبيت نسدلان زلوا مقدس كان تسم بحيل من أسود بقعات كبرنا وهب مدحني سجات الأخنق زي عبير نفسه كفى كلهم بخلونا نتقبل وقيت أمهنا بكلمة تخمتهم قبلنا وقيت أنا أمرهنا لمن كان ملدكنا لنا نسبة حب مهنيات حياتهم وفي الليل ما بعي بحات باريها مهنيات أبساي أي تحرقهم إذا قدسناها كم تحبت من قدس قدسية وقيت أنا يسكر ساسك بدل مسكانات أنا عسن تقبوه مسؤول مزخام على مزخونا معهم في قدسن لهم كل ساعة نزل علم عالم آمين هالليلي أنا سبب زمالة كابيت كهاتي نعها بمراه بدرات ما أسكر سجلي أو قيد الله في سلسة معه أنا بمر البيت الزاركه أو كل مرة هذا مرة الكه أو كل مرة قدرت كان مقصد قدي كانت قادر كيلا وسودار كان قاب حقه سباح دسي بلهم سمعتنا تقولنا ما نتعب من خبر الكاز علو
كابسا أنصحني كابعتي حسبني أنصحني كابسا سولا حسبني أنصحني نبارك خبع الأمر خالحنا نسمع وحب استبق يمدق سبح استبال أخذ بلعو أداوي بنصح حسب وقيتا سوء هذا ما أود الله بدون كذلكم سوء سوء أخول البلكل قلمة مكرة أزقون مع السرعة خلي رسيل ما بزيت طبعا خاص وأخذ نعطيه روحه سوء هو طبعا استمع ذا فرخة سوء أبيت أبير نوع من تخنبر بخل زمان هو ثيم حلت كايش عبني وقيت أدحن وقيت أكان وقيت أدحن وقيت أكان وقيت أدحن وقيت أكان أنا أبن ولد المنفس قدس نزل العالم علم نزل العالم آمين وبركل هرجنا يسكر سوس مدهانينا حسابنا زغفل نفسنا سبب نقر كبير الله خوشتنا كبابنا أرحب فأنا سوي خلنا خم كنت نسخة سوا خوينا كبير سخاء كذا بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽደ ዘላን ዝቅድሰላን ዛዕለት እዚኣ ክንደይ ተፈሪሃ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር መሳይን መስኩልኩም ምን ትኽሉ ብጽሞናን በፍርሃትን ቁሙን ጸልዩ ቅድስት ቤተ ክርስቲያን ትርጉምተ ለንቀፋዘዮን ቅድስት ቤተ ክርስቲያን
ክርስቲያን ቅዳሴ ወይስም መጻሕፍተ ቅድሳተ ገሰስከ ይፈጽሙ ጸሎተ ወይተመጠወም ቁርባን ይሰለል እንዴት እንተ ውስቴታ መና ወብእስተ ዘወረደም ሰማያት ወሀበ ሕይወት ለኩሉ ዓለም ጎይታ ነዚ ቁርባን እዚናኻን ዘምፀን ዘቕረቦን መንቶም ዘምፅን ዘክር ንከሎም ኣብ ሰማያት ዘሎ ዓስሙ ሃቦም ዝበለፀ ድማ በዛ ዕለት እዚኣ ናባኻ ዘምፃልካ ባሪኻ ተቐበለሉ በጂ ሓጢኣቶ ይኹን በዚያ በዛ ዘምፃ ቁርባን ዘምፃሉ በጂ ሓጢኣቱ ቁርባን ኣብየት ጻድቅን መስዋእቲ ኣቦና አብርሃምን ካብ ተመለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባረትካ እሞም ተቐበል ኣባይቶምን ካብ ቅዱስ ሰናያትካ መላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክርም በዝኡ ንዘለዓለም ዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለለኹ እሞ ገጽካ ኣባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእኹንና ኣይትግደፈና ኣምላኸይን መድሓኒን ካብ መሸለላ ይትበለኒ ኣውሎጅዮስ ቱልዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጦስ ፓልማ መንጦን ኣላቲኖን ክርስቶስ ኣምላኽና እዚ ሕብስ እዚ ንስሬት ሓጢኣት ህዝብኻ መን ትኸውን ብሓቂ ብየማን ካዕተብ بيدك ومبارك بحيلك قدس من فسقات نزح بس الزين سريت حاتيات تصبخا يخون وفتان بشتن كم زغنا زغام مخم سمر كلم كم او سمرلنا آمين كابك زيابه راب سريت حاتيات نمركاب زقداسي زي عجو بيت زي مسكانا زي زقد بقبول يكون حيل بركة برهان قداسي نزابة كريستيان زي ايخون يا بير املاخنا بركة قربان ابيل تتقبلك نحوشت مركب من ابراهيم ابرسن باني الياس وكن باق ورملوس داويد عود اورينا يا بشاويتا بيت مقدس كلتا سانتيم كا مبلز تتقبلك كمون حتى باريخ مبان قربان تقبل لهم اجحت ياتي يخون بز عالم بزمص سنا وقف ديلو من كل ساعه زلال ما عالم امين እግዚአብሔር ጓሳዩ ዝጎድለኒ የብለይን ኣብ ልሙዕ ሸኸይ ውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከም ዘተስፎኒ ብመገድ ጽድቂ ይመርሓኒ ግብ ዝበለ ጸልማት ዘለዎ ርባእ እኳ እንተኸድኩ እግዚአብሔር ምሳኢኻ እሞ ክፉእ ኣይፈርህን እየ በትርኻን ምልኩስካን ይሕልዋነ እየን ንስኻ ኣብ ቅድሚ ጸላተይ ማኣዲ ትሰርዓለይ ከም ግቡር ጋሻን ርእሰይ ብዘይቲ ቀባእካዮ ጽዋኤይ መልኢ ይጅርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ኸኣ ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ኩሉ ሰዓን آمين او ክርስቶስ ኣምላኽና ናይ ብሓቂ ጎይታና በቃና ናይ ገሊላ መፀውኸና መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምግበሮ ሕጂ እውን ባርኮ ኣንጻህዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹኖ ክርስቶስ ኣምላኽና ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእ ንሰናይ ነገርን ህይወትን መድሃኒትን ስለት ሓጢኣትን ልቦና ንፈውስን ንምኽሪ መንፈስ ቅዱስን እውን ይኹንሎምን ኩሉ ሰዓን ንዘላለም ዓለም ኣሜን ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዕምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ
ولد واحد قويتنا مدحنا يسوع كريستوس ومبروك يو نخلنا متنا علم سنزقنا منفس كريستوس براكريستوس ومبروك يو كله زحز እግዚአብሔር አምላክና ብሩክ ይሁ ولد واحد قويتنا مدحنا يسوع كريستوس ومبروك يو نخلنا متنا علم سنزقنا منفس كريستوس براكريستوس ومبروك يو زلالم معرن زخون نسلوس قدوس آبن ولن منفس قدوسن كبرن مسكانا نكبالم لمن كل ساعة زلالم عالم آمين أبوتاتين حواتين من داين من تزمسوات زنسليو እግዚአብሔር ስለማካየ ሁሉ ይስማዕ ጋናይት ወግሩ ጉርሰት ካና ዝኮን ማሊ ዝኮን ናይ መልከ ጼዴቅን አሮን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካን በል አቡነ ዘበሰማያት بسماياتنا برابنا سمك يقدس منستك تمسا فقدك خمسا بسمايكم دمام دريكم نعلة تنجرانا لما هبنا نحن نزودلنا بدلنكم تحدقنا لهم بدلنا ساحدقلنا كفاد حنا مرفتنا يتطونا من قستين حايلين كبر نزل على بناتك امامين هدينا عرس انقل مريم مناكب جبريل ملاك سلامتا سلام لك لخو بحلنا خي دنقلي خي اسقافون دنقلي خي عدك جابير قويتا سراوي سلام لك لخو نسخي خاونست برختي خي فرما حسنكم برخيو وملت تزكى እግዚአብሔር መሳኺ ወፍስት ደስ ይበልክ ኃጢአትና ሐርገና ፍቅር ኢየሱስ ክርስቶስ ምን ታና ማሐድ ለምንልና አሜን ወአበይ ቀሲስ ጸሎት ቃል ዘከረኒ እግዚአብሔር ንቅነት ከሐልዋ መስዋዕት ካን ቁርባን ካን ብሩ ገጽ ይቀበለል ከአጎይታ ከተድህነ ንስትመርተል ንበር ሰለስተ ጊዜ ጎይታ ከተደነ ንስመር ጎይታ ንስመር ጎይታ ከተደነ ንስመር حسب عبد لنا بفرحة እግዚአብሔር ደው ንበል Bye.
መንፈስ ቅዱስ ስብሐት ለወልድ ወመንፈስ እግዚአብሔር መሐሪ ሰናይ ነገር ንዝገበረልና ይቀርባል። እግዚአብሔር አቡኑ ጎይታናን አምላክና መድኃኒናን ኢየሱስ ክርስቶስ ነመስግኖለና ሰዊርና ሮድኢናን ይሓልዩና ናቅሪብናን ተቀቢልናን ተማዕቅብና ናፅዕና ክሳብ ዛዕዝያውና ብፅሕና ይሕጅውን በዛ ቅዱስ ዕለት እዚኣም ብኩሉ ዘመን ህይወትና ብፍፁም ሰላም ክሕልወልና ኩሉ ንዝሕዝ እግዚአብሔር አምላክና ንለምኖ። ጎይታና እግዚአብሔር ኩሉ እትሕዝ አቡኑ ጎይታና አምላክና መድሓኒና ኢየሱስ ክርስቶስ ልዕሊ ኩሉ ገብረን ምእንቲ ኩሉ ገብረን ኣብ ውሽጢ ኩሉ ገብረን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻና እናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕኻናን ክሳብ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣለና። እግዚአብሔር ምእንቲ ክምሕረናን ይቅረ ክብለናን ኩሉ ግዜ ብሰናይ ግብሪ ምንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩህ ምስጢር ስጉኡን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑን። መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምክሪ ክፋት ሰባትን ምልዓል ፀላእን ወጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ዘመንን ዕንቅርቤትን ኩሉ ሓይል ፀላእኽን ረቂ ስልጣን ዝሃብካና ንስኻ ኢኻ ካብ ኩሉ ክባ ድሕንና ባልሃና እምበረ ፈተና ይተትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ሕወይ መንፈስ ቅዱስን ምስጋናን
كبرن صنعات مو زلك لهم كل ساعة زلالم عالم آمين سلام لكلكم سلام منفسك بحدش كل انزعاز እግዚአብሔር አቡን ጎይተናን አምላክናን መድኃኒናን ኢየሱስ ክርስቶስ ልምናለና ልዕሊ ሁሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትን ተመባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግብርን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌቶም ግዘ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ سلام لكلكم منفسك ጌታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና መሕወይ መንፈስ ቅዱስን ቃል ካብ ሰማይ ዝወረድካ ናይ ህይወት ሕበስን ንስኻ ኢኻ መን ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ኣብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ እዚ ንገጽካሪ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹጽካ ኸውን ለውጦ ኣብዚ ፅዋ እዚ ዝተቐድሐ ኮይኑ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረም ሓወይም ዝኾነ መንፈስ ቅዱስን لمن كل ساعة نزل عالم عالم عامين بمثال ثلاثة معاد ثلاثة ليتن زنبر كالو مقابر أبز برخ تحلزان بيرنا لنا أمان داوي ونسقها خمس جنزو خم يداوي يشيفني كريم وسنق برم بقسانة عرفتن كبرن كابابن ولدنا منفس كل سنة خيبا مما لمن كل ساعة نزل عالم عالم عامين إذا زبطتنا هواريات سبب علب السايو ويبلع لزخون يخون أبلبوك من فكالن كناتن تلقن أيحدر زقيدو لا يكفي هذا يا رب بثير ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይት መድኃኒትን ብዝኾነት ካዋና ብዝኾነት መድኃም መሕወይ ዝኾነት መከራ መስቀልካ ካዋና ናይ ሓጢአት ማእሰርቲ ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናይ ሐዋርያት ፍልቃ መንፈስ ቅዱስ ዘሕደርካሎም መንፈስ ቅዱስ ዘቕብሉን ዝሓደኩምሎም ሓጢአቶም ክሕደገሎምን ዘይሓደኩምሎም ግን ሓጢአት ማይ ክሕደገሎምን ዝበልካዮም ሕጂ እውን ኣብ ዘቐድስ ቤተ ክርስቲያን ኩሉ ግዜ ናይ ክነት ስራሕ ንፅሩን ዝኣነ ኣገልገልትኻ ኣብዚ ዓለም እዚ ሓጢአት ከሰስሩን ኩሉ ማእሰርቲ ዓመፃን ክፈቱን ከኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ከዓ መፍቀር ሰብካ ምሕረትካን ልምን እንደልን ኣለና ምንቲ ዘንባረትካ ሰቡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርሰማድን ዘም ዘለዉ ኩሎም ምእመናንን ማእምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት بتنكل كونه بخفات بيجور خانة بمزرعة ويكافت أنت بدلنا كان يشبه خام تفلت خامو
ولو وهم قرص قويتا كل فترتنا حتياتنا سريت هبنا بارخنا قدسنا ناس أكبرنا نخل زخام فتحيهم قويتانا أنا ما فراسم كامل أنا كل سؤال كام سامعنا عنا ولو وهم قويتنا عملنا مدحنا يسوع كريستوس نسخاء خام مسكانا كبرنا خان قرب لنا سما مزخنا رب خان مسخا ما عرب محوية مزخنا منفذ قدس لهم من كل ساعين نزل عالم آمين እግዚአብሔር ምእንቲ ምሕረቱ ሓደ ክገብረና ምእንቲ እዚ ሓድነት ዝህብ ስጉን ደሙን ሰላም ንልምን ኣሎና አሜን። ኦ ጎይታ ይቅረ በለልና ናቱ እምነት ብንጹህ ክንህሉ ክበና ምእንቲ ሃይማኖትና ንልምን ኣሎና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣለና አሜን። ኦ ጎይታ ይቅረ በለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስት ነፍሳትና ንልምን ኣሎና እግዚአብሔር ምስኦም ክቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ላይካን ሃዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑን ቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳት ኣባ እንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳዕ መፈጸምታ ክቦም ጻማኦም ድማ ክቕበል ምእንቲ ካህናት ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ፍጹም ቅልጥፍና ክቦም ብንጽህና ክቐርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ድልየት እምነቶም ፍጹሙ ትግሃት ክቦም ምእንቲ ራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ልመናኦም ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና አሜን። ኦ ጎይታ ይቅረ በለልና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ሰናይ ዕድልን ሓጢኣት ንምስትስራይ ናይ ካልኣይ ልደት ጥምቀት ክህቦምን ማህተም ቅዱስ ሥላሴ ክሃትሞምን ምእንቲ ሓደስቲ ኣመንቲ ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ፍርሃትን ጥበብን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ነፍሲ ወከፍ ዝሕሾን ዝጥዕሞን ድልየቱን ኣብ ቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ብመገዲ የማን ክመርሖምን ናብ መሕደሪኦም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ምእንቲ ነናይ ዕሎት ስሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኦም ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና አሜን። ኦ ጎይታ ይቅረ በለልና እግዚአብሔር በደሎም ከይሓሰበ ካብ ቅጥዓኡ ናብ ምሕረት ተመሊሱ ፍጹም ዕርፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና አሜን።
أقويتا يقرب لنا እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና آمين أقويتا يقرب لنا እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምን ኣሎና آمين أقويتا يقرب لنا እግዚአብሔር ንምድሪ ዝዝራእን ዝዕፀድን ፍረ ክባ ምእንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና آمين أقويتا يقرب لنا بآر منفس قدس تنسى لبنا نصقوغنا عبي بسوم كن مكاح أما سرت نبياتنا ورياتنا كننا صلتنا سميع قبلنا እግዚአብሔር أملغنا قريبنا نلمنه እንስ برو
መልአኽ ናብዓት ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ደስ ይበልኪ በሃይበልኪ በላ እግዚአብሔር ምሳኺ እዩ ንስኺ ኸ በነሰ በረኽቲ ኢኺ ረኸርሶን ብሩኽ እዩ ናብ ፍቁር ወድኺ ለምንልና ኃጢአትና ካሓድጋልና ናብ ንወልድ መንፈስ ቅዱስን ክብር ምስጋና ንግባሎም ኩሉ ሰዓት ዘለዓለም ዓለም ኣሜን ተንሥኡ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም وأبي كسب ثلاث عبد ذكرني እግዚአብሔር መስዋዕትኻ የምእዝ መዓዛታን ክነትካ ካብ ጽድቂ ይሓልሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛታን ክነትካ ብጽድቂ ይሓልሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ ናይ መስዋዕት መልከ ጸደቅን ዕጣንን ኣሮንን ዘካርያስን ካህናት ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ እስመ ጸድቀ ወአድኃነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ
ኩሉ ንጎይታናን መድሓኒናን ኢየሱስ ክርስቶስ ዘፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሐዋርያ ጳውሎስ ናብ ቲቶ ምዕራፍ 3 ካብ ፍቕዲ 1 ክሳብ ፍቕዲ 7 ክርስቲያናዊ ስነ ምግባር ነቶም ህዝቢ ንገዛእትን ንሰበ ስልጣንን ክግዝኡን ክእዘዙን ንሰናይ ግብሪ ዘበለ ዝተዳለዉ ክኾኑ ንሓደ እኳ ስሙ ከየጸልሙ ሰላማውያንን ምቕሉላትን ምስ ኩሉ ሰብ ብትሕትና ዝነብሩ ክኾኑ ኣዘኻኽሮም። ንሕና እውን ቀደም ዓያሹ ዘይእዘዙ ጉጉያት ንብዙሕ ፍትወት ስጋን ትምኒትን ዝተገዛእና ብኽፍኣትን ቅንኣትን እንነብር ብሰብ ጽሉዓት ንሓድሕድና እውን እንጻላ ነበርና። ናይቲ መድሓኒና ዝኾነ ኣምላኽ ሕያውነትን ፍቕርን ምስተገልጸ ግና ንሕና ብዝገበርናዮ ግብሪ ጽድቂ ዘይኮነስ ብምሕረቱ ማለት በቲ ካልኣይ ልደት ዝህብ ምሕፃብን መንፈስ ቅዱስ ብምሕዳስን ኣድሓነና። ብጸጋኡ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውን ብመድሓኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕልና ኣብዚሑ ኣፍሰሶ። እዚ እውን እሙን ዘረባ እዩ። ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክተግሁ በዚ ኣጸቢቕካ ከተረድኦም እደሊ ኣለኹ። እዚ ጽቡቕን ንሰብ ዝጠቅምን እዩ። ካብ ናይ ዕሽነት ክርክርን ካብ ወለዶታት ምጽብጻብን ካብቲ ምኽንያት ሕጊ ሙሴ ዝለዓል ታዕታዕን ባእስን ግና ረሓቕ። ከመይ ጥቕሚ ዘይብሉ ከንቱ ነገር እዩ። ነቲ መሻረዊ ሰብ ሓንሳእ ኣሰማዓሉ፣ ካልኣይ ግዜ እውን ኣሰማዓሉ። ካብኡ ንድሓር ግና ካባኻ ኣርሕቆ። እዚ ዝተባላሸወን ሓጥእን ከም ዝኾነ ፍለጥ። ባዕሉ ንባዕሉ ዝኾነነ ሰብ እዩ። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅዱስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ዘነሳይ ሳይሎ ወምህረቱ በተስሙ ተሳለነ ሰላም ለኩልክሙ ምስለ መንፈስከ ንጽሕት ወህብር ክብርት ወስብ ክብርት ወልዕልት መልከ መንፈስ ቅዱስ ዘተፈነወት ማእፈ ዮሐንስ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ቀዳመይቲ መልእኽቲ ዮሐንስ ምዕራፍ 5 ካብ 5 ክሳብ 12 ንዓለም ዝስዕራኸ እቲ ንኢየሱስ ንሱ ወዲ ኣምላኽ ምዃኑ ዝእመኖ እንደዘይኮይኑስ መን እዩ? እቲ ብማይን ብደምን ዝመጸ እዚኡ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመጸ። እቲ መንፈስ እውን ሓቂ እሞ እቲ መንፈስ እዩ ዝምስክር ዘሎ። እቶም ዝምስክሩ ከዓ መንፈስን ማይን ደምን ሰለስተ እዮም፣ ሰለስቲኦም ከዓ ሓደ እዮም። እቲ ብዛዕባ ወዱ ዝምስክሮ ምስክር
እዚህ እትምስክር አምላኽ እሞ ምስክር ሰብ ንቕበል እንተኾይናስ ምስክር አምላኽ ካብኡ ይበልጽ እዩ ወዲ አምላኽ ዝኣምን እትምስክር ኣብኡ ኣብ ውሽጡ ኣለዎ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝምስክሮ ምስክር ስለ ዘይኣመኖ ንዑ ሓሳቡ ገይርዎ ኣሎ ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱ ኣላ እቲ ወዲ ዘለዎ ህይወት ኣላቶ እቲ ወዲ ኣምላኽ ዘይብሉ ህይወት የብሉን ኣሕዋተ ዓለምን ፍትወታን ሓለፍቲ እሞ ናብ ዓለምን ናብዛ ዓለምን ዘሎና ይትፍተው ቅዱስ ስሉስ ቅዱሳን ሆርያን አርዳኢከም ናዘዘነ በሳይልከ በእንተ ቅዱስ ስምከ እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ስለ መንፈስ መሰረት ሕጊ ካብ ዝኾኑ ንጽሓን ሃዋርያት ተረኽበ እዚ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ግብረ ሃዋርያት ምዕራፍ 10 ካብ 34 ክሳብ 38 ሽዑ ጴጥሮስ ኣፉ ኸፊቱ በለ ኣብ ኩሉ ህዝቢ ንኣምላኽ ዝፈርሕን ዝፈርሖን ቅንዕና ዝገብር እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድልዎ ከም ዘየልቦ ብሓቂ ኣስተባሃልኩ እቲ ናብ ደቂ እስራኤል ብኢየሱስ ክርስቶስ ንስኻ ጎይታ ኩሉ ሰላም እናኣበሰሮም ተለኣኸ ቃል እቲ ድሕሪ እታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ይሁዳ ዝበጽሐ ቃል ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዘረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አብ ኀዝየ ኩሉ ቅዱስ እግዚአብሔር አምላክና መስዋዕት አበና አብርሃም ዝተቀበል ካብ ክንደ ይስሐቅ ወዲ በጃኸው በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ ዝመስዋዕትና ማዕዛዕታን ዝንተቀበል ኣብ ክንዱ ድማ ብዘሰሓልኻን ማሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨን ሓጢኣትና ንጽሕን ክንከውን ግበረና ወመፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዩ
ድሕነትን ልምናልክ ክብሪ ዝተመላእኺ ቅዱስ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣዶ ክርስቶስ ደስ ይበልክ ኃጢአትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ብሓቂ ናይ ጥልቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልክ ንጽሕቲ ድንግል ነፍሳትና ምሕረት ገብረልና ኃጢአትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልክ ብሓቂ ምንቲ ደቂ ሰብ እትልምኒ ኃጢአትና ክሓድገልና ናብ ክርስቶስ ወድኽ ለምንልና حق نتيت زخنك ونتيت الانجليز بالك وناي بحريناتم كحت زخنك داسي بالك ونامان يلام لحنا زولد كلنا داسي بالك أفكر مقويتانا إياس كلنا بحق متعرقي زخنك محرد كيرو حتياتنا من تقحاد قلنا ذكرنا لمنا كلنا ويتو جزيرا Taneti Mariam tanwitu isma zawista karsa zayit mi'azim kullu tan zawaladato nesawat nuz Jesus Christos مهرات لميكائيل وبسرعة لجبريل وعبت سمايات لمريم دنجل ومرعون على دعوة والطلب لسلام ومرعوت لعبونا بيتروس ودنجلنا ليوهانس وملك تلعبونا باويلوس اسماويتو برهانا لبيتو ለማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር وهكذا موسى وكينة زكرياس دلراسم قبر وعبك منقر اجزي وآرون كاهن بمايك لا يارق تاني
ድንግል ማርያም ተወልደ ወጎይታዬ ቀበበለና ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት ዘተጠምቀ በዮርዳኖስ ወተሰቅለ ይበጽሕ መስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ካብ ሙታን ተፈልዩ ዝተንሥእ ምስጋናን ኣብ ሰማያት ዝዓረገ ሪማን አቦ ዝተቐመጠን ሕያዋንን ሙታንን ክፈርን ካብ ብሓድሽ ክመጽእ እዩ ጎይታ ይቀረበለልና ምስጋና ንበል ምስጋና ንመንፈስ ቅዱስ ሎሙ ኩሉ ሰዓን ዘላለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ኩልክሙ ንሰብሖ ለአምላክነ ልብክሙ እግዚአብሔር አብ ወሃብ ብርሃን እዩ ንኩሉ ነፍሲ ዝሕሉ ንኩሉ ነፍሲ ንኩሉ ሓይሊ ዘለዎ ንኩሉ ነፍሲ ዝሕሉ ካብ ነፍሲ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ዘይሓልፍ ሓጎስ ዝህብ ማንቀፅ ፀልማ ዘውፃእኻና ዘይርከብ ብርሃንካ ፀጊኻና ነቶም በኣኻና ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓዕ ምሳቶም ዝነበረ ነታ ብምፍርዓን ብርዓድነትን ምኖር ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጥ ብፍቃድ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነበር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነበስግንን ንዓኻ ንውድስን ንዓኻ ንባርኽን ኣለና ድምኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ኦ ጎይታ ንውድስ ንባርኻ ንስለካ ኣለና ስምዓና ንዓባሳትካ ንስውራት ምርኮስ ንዕውራት ብርሃን ንሓንካሳት እግሪ ለምፃማት መንፅእ ብሕማም ተታሕዝምሕ ወይ ንፀማማት ወስኾንካ እዮም ንሞት ዘለፎ ንፀልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብር ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻኻ ንኩሉ ድማ በብዝልዮ ቀዲምካ ሓለኻ ንመላእ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብናይ ምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምስግን ኢኻ ስምካውን መሰንክር እዩ ኦ ጎይታ ምእንቲ ዝንሕና ባረትካ
وقيتا نزقدس مسكانا نسالسا جزينا بخان قرب لنا ليل ورنات كامنة بكانا بوخا ما سرت موت نسعر قبر كان كابس ما راح تكونوا نتوم باغا زعما نقول علينا صاحب كان صايغ نقول حي سلام فسق رقصتنا كان زي فتح فتح دمام صاب بخا فقر قبر كالنا اما خلناهم كان معركة كان وقيتا نتوم زل من غاس معيم وقيتا زمن اللي من كونين كاسساب جزي خصصا بالعلي صلاينا دعوة هابنا كم تلال تلاخن علو زي قارو تلو هابنا او زلال ما ونقص معنا نبلتا تنان نعاش على بالمطفات ملس بحاتي هذا نرغس مالت كانت نعاش على بالمطفات ملس بيت ما سنزلونا نحن وقيتا ملخنا برخ من قسنا كايمو نخلنا تقعنا اسم لك اكزيو أملاكنا من قهز برا أمين بلو ملائكة سماع بجلان قالوا بأمان يرسموا بمريم ولادة محر أملاخي محرنا يقربها الأملاخي قريبا لنا صلتنا وصواتنا نتقبل لنا نسألك الله يمر يعدل لنا جابير أملاخنا وقويتا أو دعمتنا بارك لنا قدس لنا مصري ما ينسيك كل حاجاتنا نسان كون ما يتقدفنا سلام كان هاجرنا نهزبنا نقربابتنا وكتم كيناتن كثر عقلنا لمنا كالنا نتم كلهم ساقي يزلوا وقيت عم حدث كاوردنا تم كلهم وفعفعي لهم قبل ما منابرهم فزانا بيلهم زلوا دما صلال كاورد قلهم نتم زحمة مفوز تأثروا فتح እግዚአብሔር أملاخنا لبهم زترار عراهرهنا بمحرات كان من قد خانا برهان كامل أسهم وقيت أنا على مبتار كايد محرات زرق حلا نفس باروت نفس أبونا رياس اللاسي أبرهاتيان ولدت تنسائيان نفس كلهم سماعات يرترى كانت من كسر ما عرفلنا كم تناور يا زمار كم صلوات أب سماعات نبرا بنا ولا نتوعك لنا سماعات نبرا بنا سمكاي كدس من كسر قارك كم تاب سماع كم دمام دريخون نعلة جرانا لما هبنا نعز بدلنا بدلهم كم تحرقنا له بدلنا لو ساعة حدا قلنا كواتنا نبرا فتنا يتتونا انقستين عايلين كبر زلالة ناتكا يما أمين علينا غرسن مريم ناقص قبلنا سلام لك الله حلنا غير انقلغي قهون انقلغي عدك يا بيدا سلام لك الله سقي خبان سبرغتي برغر فقم برغي ومن تتقى يا بيرفتا وفسيتي داسي بالكي حاجاتنا حرنا ጋዘተ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ፍቅር ወድኽ ጸልይልና ለምንልና ናብን ወልድን መንፈስ ቅዱስን ክብር ምስጋና ንግባ ለመን ኩሉ ሰዓት ዘላለም ዓለም አሜን። እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለየ ግናኻ ይረኣዩ ነዚ ንስኻትኩም ዝሰምዖ ዘለኹም ሰምዑን ዘለየ ግናኻ ኣይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛንኩም ብፃት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና።
ندليون ركبا نصليلون እንለምሉን ክንዝክሮም ዘክርና ንዝበሉና ዘክሮ እግዚአብሔር አምላክና ብሞት ንዝቀደሙና አዕርፎምና ዝሓመም ብቅፅፊ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቐርባለና ንዘለዓለመ ዓለም ኣሜን። ርእዩ ከማያት ወፈርሁ ደንገጹ ቀላያተ ማያት ወደምፀ ማያትሆሙ ብዮ
ማያት ወደንጸ ማያት እግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምቅጥቃጥን መዘገልግልዎ በብግዚኡን በብዙ ሰዓትን መዘመስግንዎ መላእክቲ ሕብረት ዘለዎ ይግበረልና ሎሙን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላክና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን አገልገልትኻ ንፅሓና ዋርካን ክሳዕ ወሰን ዓለም ሰደድካ ምስኻኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውዮም ኩሉ ሕማምን ክሕዊን ካብ ዓለምና ቀዲሙ ዝነበረ ሕቡብ ምስጢርካ ክምህሩ ዝለኣካዮም ንስኻኻ እጅኻ ኣብ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርኸና ናይ ህዝብካ በዛኻ ተሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ ይሁን ወልድ ዋሕድ ጎይታና መድሓኒና ኢየሱስ ክርስቶስ ብሩኽ ይሁን ጰራቅሊጦስ መንፈስ ቅዱስ ብሩኽ ይሁን ሃሌሉያ ቁሙ ወአጽምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ቃለ ወልደ እግዚአብሔር ክርስቶስ بوانجيل كامر حنا بحيل خادق دقفنا قورنا حديك تعرقنا كم محرت كم بر كم بدلنا يتغيدنا أو دعمتنا بارك لنا قدس لنا صري ماي نسيكا خب كله أبسانا بدلنا أنصحنا ابن اللبوس خادم ما خم قال كان يسقال بهابنا نفسات أكبر ذكر أماتك أبونا أرأس الله من قصة أب
أبرها صيان ولدت تنسى نفس كلهم سمعتها إرترانا نفس عرفتها بلنا حزنانا صانا علنا إذا زلا حمام كاب عالم رحوق دما نزمت عمت كلنا بحوار أبيت كاتر خمنا خنو علنا نزمت عمت السبات كبرنا بتعنا بسلام نزمت عمت حلونا بسماتنا بربنا سمكاي كاكس سماء كمدما مدريق على تنجرنا وما هبنا نحن زودلنا ودلهم كم حرقنا لهم ودلنا بسان حرقنا وقعد حنا نعمبر أفتنا عيدتنا من قستين حايلين كبرين نزل ألم ناس كايم مامين وعدينا قد سنقل مريم من قدس قبل الملاك سلام لك الأخو بعلنا أخذ نقليخي بس قاهون نقليخي أدك زيابيه قويتا سراويت سلام لك الأخو نسخيخ ونسبر اختيخي فلاخر سخهم برغي وملت استقا زيابيه مساخي وفسدي لسيبالك حاجاتنا نخار قلنا نفت قدخي يسوع كريستوس من دانا محل من الله امين هو وانجيل من قصة سمايا إذا قالنا قويتانا مدحانينا يسوع كريستوس نخبر من قصة خبر مسكانا نقبل من كل ساعة نزل عالم عالم امين نسه أمان اسمك قربت من قصة سماوات قريبا الله أمو تنسحون أمانو وانجيل يوحنس معرف حادي كاف قد عسران شيعتن كتاب 34 نصبحيتو يوحنس نيوسوس ناو خمس كله رأيمو انه حتيات عالم زرحق قنشل أملاخ بله يتبزعبو حدا سبعي دحري مسألو قدمينا يرؤيمو نسو قدمي كونه بزبالكوهم إذئيو أنا دما أي فلتكون نسون إسرائيل منتي خجلت جنا أنا بماي إن أتمكو مساخو يوحنس دما منفس قدوس كاب سماي كم رجب وريدو بوخمت كاللوري أخو إلو مسكرة إتي بماي كتم مغزل آخر ندعى إتي منفس قدوس وريدو بوخمت أو خمت كاللو إتريو نسيو بمنفس كل ذات أمق إلو النمبر أنا سايفلت كون أنا خا ريأخمو نس ودع أملاخ مخانو مسكركو بود زأمن نايزل عالم هوات الله تو نامن قال كرسون يا بير أملاخنا زيت مر بس مفكر كان حدود دخلت فبقينا بها ملص بعالم زلاخ كايو وممهرنا نابز مبروك قربانا من قرب الجزية بحاتيات ندحيز كين ملصنا وخان لمنا لنا وقويتا محرت كان بربصر كنا نمك حيكنا نون زبهرنا زفت خيا مفكر سبدقي منا خبر راح خان لمن دلنا لنا نعنا نمدحان زقبر كايو زمستر زقون دومنا أنا قلقلت خان نقول خان لما فرار دخي كنا نمدحنا نمدمسس بدلنا بنزهلال النسرحنا يوم استسرين تدالو يخون او اب ولد منفس قدوس نقدس سمك خبر المسكانان يخون له من كل زعن زلالم عالم امين
ለኩልክሙ እጅኻ ኩለን ሓስካ እግዚአብሔር አብ በጎይታና መድሓኒና ኢየሱስ ክርስቶስ ካብ ርራኻን ልምንደልና ኣለና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕተ ዘኀበ እግዚአብሔር እንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ ነጊና ኩልን ዝሓዘ እግዚአብሔር አብ በጎይታናን መድኃኒናን ኢየሱስ ክርስቶስ ምንትር ሰሊቃና ጳጳሳትና አባ አንጦንዮስ ልምን ኣለና ንስመተ ክህነት ካብ እተኣመነ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር አምላኽና እዩ ምንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ አባ አንጦንዮስን ምንቲ ኣብ ርእሰ ከተማና ዝተሸመ ብፁዕ ሊቀ ጳጳስና አባ መቃርዮስን ሃይማኖቶም ቅኑዕ ምንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ እንሰ ሰላም ለኩልክሙ ለመንፈስ እግዚአብሔር አብይ እጅኻ ኩለን ዝሓዝካ እግዚአብሔር አብ በጎይታና መድሓኒናን ኢየሱስ ክርስቶስ ንለምኖ ኣለና ኦ መፍቀር ሰብ ካብ ርራይኻን ልምንልና ኣለና ኦ ጎይታ ንማሕበርና ዘክር እሞ ባርኮም በእንተ ዛቲ ቤተ ክርስቲያን ቅድስት ወማይበረነ መህረነ ባርከ በሰላም በዘይ መቆራጥን በዘይ መከለኻልን ቅድስነትን ፍቃድካ ክገብሩ ናትካ ክኾኑ መፀጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣናና ኣገልገልተኸና ብድሕሪና ንዝመፅን ሰናይ መዋዕል ሃቦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብርኹም ቅዱስን ስምካ ዝጸሉ ኩሎም ካብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ዝገብሩ ብበረኸት እልፍን ኣእላፋትን ትእልፈት ኣእላፋትን ብሩኻት ትኹኑ ብሓደ ወድኻ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ንበል ኩልነ በትበለ እግዚአብሔር ጸሎታ
نأمن بأحد أملاك آب عجب كل جبال السماوات ومن يستري ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረን ዘይረን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልዲ ኣዋሃድ እውን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካ ኣጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጥናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልሰ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓዱሽ ንህያዋንን ሙታንን ክፈርድ ብክብሪ መፅኡ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት بحنت قدس بيت كريستيان نأمن بحنت ونأمن بحتي قدس بيت كريستيان تبعيل كله قوائز هواريات ونأمن ዝኾነ ካብ ቁርባን ይቀበል ንጽ ዘይኮነ ይቀረብ ንሰይጣንን ሰራዊት የምተላለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ይቀረብ إلهي كاب سكا ورسحات كم زنتاكم ودما كامنا كلهم حاجات يدفكم أمنا كل سوس كان تقربكم كابو مقبالكم حالتا على فنات يبلين حاجاتكم أو جزار سميت من لازم بربنت إنكم أنت زي كربكم أنا خاب حاجاتكم نصهين نزين هاي كان قال تستهكر ويكاب غفات أوشت بيت كريستيان زقوم انتلو قويتانا إيسوس كريستوس كم زقوتعون أبل عليو كم زشكعللن يردا أبكند برخت مرقم أبكند هدقت حاتياتوين كاب اكزيابير كان نمسات تقبليو قويتاين أملاخين كبار سرعة وهم سلام فقرن كفوح لنانك من كناتن سقا وفتوتنا الحق اللي فقرن سلام بزلو وزمان بسناين أبرو مزس مرخا قدسانا قلقلتها خصن برون كفلني ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ዝኽዋ ሓደ ዝገበርካ እዮም ንስኻ ኢኻ እንዘ ዘላለም ዘላጎ ለሰብ
موسنا زلالم عبي እግዚአብሔር ንሰብ ዘይጥፋት ዝበጠርካዮ ቀደም ቅና ሰይጣን ናብ ዓለም ዝኣተወ ሞት ምምፃህያ ወድኻ ብጎይታና ኣምላኽና መድሓኒናን ኢየሱስ ክርስቶስ ዘጥፋኻ ንኩላ ሰባት ናብ ሰማይ ካብ ሰማያት ዝርከብ በረኸትካ ሰላም ንኩላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ንኽናበሉ በኣ ዘመስገኑኻ እግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መልእ ካብ ኩሉ ርክሰትን ዕብዳንን አንፃሃና ካብ ኩሉ ቂምን ቅንኣትን ካብ ኩሉ ሕስብ ምግባርን ሞት ካብ እተምፅቅ ምዝካር ከውና አንፃሃና ንኩልናውን ብመንፈሳዊ ምስዓምነ ንሕድድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምሃ ቅድስት ክርስቶስ አምላክነ ረስየን ድለዋነ ከመልተመ በበይናት በአምሃ ቅድሳት ይቅረበሉልና ይቅረቅረና ተባልኩም ምስጉራ ብትኹም ሰላምታ ተለዋወጡ ብዘይ ፍርዲ ካብ ስጋኻ እንደብካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኑ መንፈስ ቅዱስን ክብርን ስልጣንን ዘለካ ለምን ኩሉ ሰዓን ዘለዓለም ዓለም አሜን ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና በረኸቱ ስለ ሰሪቃና ጳጳሳትና ብለንጠኒዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ናገርና ኤርትራ ብረድኤት ዘለዓለም ዓለም ይሓልወና ምስለ ነፍሳት አቅብርቴ ዋይማቲ ዋርያ ስላሴ አብራት ጽዮን ወለተ ትንሣኤ መንግስታ ምስለ ኩሎም ሰማዕታት ዘለዓለም ዓለም አሜን እግዚአብሔር መስለ ኩልክሙ መንፈስ አርጎት ወለአምላክነ ሃሌሉ አልባበክሙ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክትም ተቀበልካ ተቀበለልና አውደ ዓመትና ባርከልና ቀድሰልና ነፍሳት አግብርቲካ ዓመትካ አቡነ አርአያ ስላሴ መንግስት አብርሃ ጽዮን ወለተ ትንሣኤ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበልና ንሕና ንዝበደልና በደሎም ከም ዝሓደግናለዎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኻ ደ እግዚአብሔር ፀዋት ጎይታ ሰራዊት ሰላም ለክለኹ
نسخي كاب أنس برختي خي فركر سوم رغم تسكا جابير مساقي أوفيس تدس بالكي حتياتنا خسر لنا نفتو ودغي يسوع كريستوس من أنتنا محرت لمن لنا آمين قدم عالم واسكال عالم هالو እግዚአብሔር በትዝልዙ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ሎ እግዚአብሔር ብመለኮት ሎ እግዚአብሔር ኣብ መንግስት ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግስት ሎ ሰማያት ከይተረበገጽ ምድሪ ከይተረአየ ሓመልማላት ከይበቆሉ እግዚአብሔር ኣብ መንግስት ሎ ቅድሚ ፀሓይን ወርሕን ከዋኽብትን ቅድመ ምምላስ ብርሃናትን እግዚአብሔር ኣብ መንግስት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስት ሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግስት ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም አሜን። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንቶንዮስ ወብፁዕ ጳጳስ አባ መቃርዮስ እንዘያቁዱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸ ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረዋሃብ ግበረልና እምነት ቅዱስ ስላሴ ይኸውን ከሳዕ መወዳእታ ስንፋት ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፅሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቆኑ መገዲ ምርሓዮሞ ብሰላም ብጥዕናና እናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ ምለስ ኩሉ ሰዓት ቅዱስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብኦ ኣምላኽና ንነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ነብሳት ኣግብርቲ ከኣመት ከኣቡና ርእሰ ሥላሴ መንግስቲ ኣብ ኣብርሃ ጽዮን ወለተ ትንሣኤ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ቁርባን ብወይኒ ብመረም በብርሃት መጋረጃ ብመጽሓፍትን ባባት ብዓቑሕ ቤተ መቅደስ ንዝሓሉ ይባርኽ ኦ ኣምላኽና ኦ ክርስቶስ ኣምላኽና ምሕረት ንምርካብ ምሳናት ኣይኮም ዘሎ ኩሎም ራህርሃሎም ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕርበሉ ካሎም ተቐበለሎም ንተጨነቐት ሰብነት ኩላ ሓጉስ ብጽኑ መዓሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእት ተንተሓዙን ኦ ኣምላኽና ብምሕረትካ ድሕኖም ኣመምርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ንኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻን ዘክረን ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ክሳዕ ንዘለዓለም ሓልዎ መናዕብዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንካህናትን ንኩሎም ህዝበ ክርስቲያንን መሐሮምን ይቅረበለሎምን ሰማይ ይስማዕ ምድሩን ጽንት በል መሰረታት ሕንዙን ይደንግጹ ተቐመጥኩም ተንሱ
በፈቃድ አቡ ወረደ ማርያም ተአንገደ በንጹሕ ድንግልና እግዚአብሔር ተወልደ ምብራቅ ተመልከቱ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ ከበጥባት አድዩ መግብና ደለኸም ሕፃናት ብግሃድ ተመላለሰ ከም ሰብ ተራእየ በብንእሽቱ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ አንሰስወ ገሃደ ወስረየ ከመ በበከለይከ በሰላሳ ክረምተ በዮርዳኖስ ተጠምቀ ከም ሰብ ኮይኑ ጾም ክጾም አበረኻ ሓደረ ብዲያብሎስ ተፈተነ በኃይል መለኮቱ ንገዛት ጸልማት ሰዓረ ቅዱስ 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 እግዚአብሔር ጸባኦት ፍጹም ምሉእ ቅዱሳን ተሰባስከ እግዚአብሔር በሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዝኡ ትሕትኑ ኣርኣየ ተዘክረነ ተዘከረነ እግዚኦ ሊቀነ ተዘከረነ በመንግሥትከ በከመ ተዘከርኩ ለፈያታዊ እተንሰብ ዝፈጠረን አዳም ካብ ኣርዑት ኃጢአት ምን ተሓራ ናፃ ኸውፅእ ኣዳውን መከራ መስቀል ዘርግሐ ትደዊክሙ ቀሳውስት በየት ለሌተ ተባቲ አመ ያገብዎ ንሳ ህበሰ በዳዊሁ ቅዱሳተ ወበጾተ ለእንበለ ነውረ ፈታንዑ ዝሓዝለን ከመ ዝንቶ ውትበያማን ንሰማይ ናባኻ ናበቡ ጠመተ አመስገነ ባሪኹ ቆረሰሞ ነተምናቱ ቅዱሳን ደቀ መዛሙርቱ ንጽሓን ሐዋርያቱን ሃቦም እዚ ሕብስቲ እዚ ንሕድገት ኃጢአት ምንተኻትኩም ዝቁረስ ስጋ እዩ እንኩ ብልዑ በሎም አሜን ታመን ንስብሐከ አምላክነ
ማይን ወይነን ማይን ወይንን ሓዊሱኻ ኣመስገነ ባረኸ እሞ ነዞም ናቱ ቅዱሳን ደቀ መዛሙርቱ ንጽሓን ሐዋርያቱን ዝጽዋዕ እዚ ንበጃ ብዙሓት ምእንተኻትኩም ዝፈስስ ደመይ ኢሉ ሃቦም አይሁድ ሓዝቦነ ተሰራዊት መላእክቲ ብምፍራህን ብምርዓድን ዝቆምሩ ንዕዋ መጋባያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎኒ ብኹናት ወግእዎ ንእስራኤል ንሰብዓ ዓይኒ ካብ ሓደ እምኒ ማይ አንቲዑ ንዘስተዮም ንጽሙዕ ሓሞትን ከርቤን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምውታት ከተንስኦም ሞተ ንዜኑ ሞተ ክብሪዮ ወትንሣኤ ከቅድስተ ናምን እርገተከ ነስየባከ ወነታመነከ ለከ ወናስተበቅዓከ ኦ እግዚእነ ወአምላክነ ካብ ዕንፀይቲ መስቀል ኣውረድዎ ቦብታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ሞታት ተፈሊጦን ናብተ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም በ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ ናብ ዘጽዋዕ ዘወን ከማታቶም እቲ ቅዱስ መንፈስካ ስደደልና ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ ኣሜን ማረነ ተሳሃለነ በኩሉ ልብ ናብሰብክ ለእግዚአብሔር አምላክና ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልዎ ወየሎ ለትውልደ ዓለም ንኩሉ ህዝብኻ ንዘላለም ንህይወትን ካብ ርስሓት ሓጢኣት ንምንጻህ ክኾኖም ሓደ ጌርካ ሃቦም ሃበነ ንይበር በዘዚያከ መንፈስ ቅዱስ ወፈወሰነ በዝንቱ በሰፈራ። โ
በከነ كما بكاني ዘለ ኩሉ ዓለም كل ወለዓለመ ዓለም ብሩክ ስሙ ለእግዚአብሔር ወብሩክ ይመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ብሩክ በኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ሰላም ለኵልክሙ መንፈስ ኃይል ብሔራ ለጥበብ ዋይቴ ማሄደራ አይቴ ደወላ ወባይቴ ተረክበ አሰረፎኖታ ንጥበብ ሃገር ኣበይ ማሕደርያ ኸበዩ ወሰና ኸበዩ ዓዘር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ሞተ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓበት ንዓ ዘጥሪ ምስ እግዚኣብሔር ተዓራረኹ ንዓ ዝጸልኡኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃን እናተነፃፀረት ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ ብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልእ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ
عبيت با يخبروا مكان تمصى بارس منقصة سمايات يورسوا نذكروا تفكر نزحلوا تحلوا نعازل اللي خاموا قصير خبوا بمقد تخيد حق الناس بتحدر نذكروا تريد من تكتبوا من مزاقبتهم تلا ختملنا باسر تلك تملالس اتنخلو زفلت نسو يفلطا اتنخلو زمرمر نسو مقد معي نسوني هيكو فتاوي إنه إسرائيل قدس هابو بدحر زي مدري ترأيت كم سبب وانت ملالست إنه قزع رسا بيتا نست شوعات عنو داخا قمت سبحتا حاردت ناي قزع رسا ويني أبقى نحزن زلت ما أداونا سنادت عقل قلتابنا ويحسبكت فلتت زي بلونا باي القس النابلت لاخت نتو ما يمروت قولون كا حبستي بالعو ويني ونستي ودنقرن حديكم بهوات نبرونا بلا تسوعت طباب زتبهلقنا بطبعات سقوز تبجونا بمفساس دمون تشايتنا نزل عالمنا عالم المنقصون سحارينا مدحانينا يو طباب مدحانينا وذو وبزوانا بتباسقاه وتسايطن بنزهات دم وهرن لمنقص العالم عالم ويكون فقدك كما بسماء كما هو بهمد سيساينا ليلتنا هرنا يوم هدف لنا بسانا وجبنا كما نهناني እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞታ አሲራ ንዝነበረት ነብስ ፈታሕኻ ናብ ፀልማ ተቆሪና ዝነበረትካ ብመከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸብደና ኩሉኻ ዘርሓቅካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ንዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕዱልካን ዝውድሱኻን እምባታት ዘምክኾም ስሙ ክንገር ከሎ መዓሙቓ ዝስንጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ንምድሪ እውን ቀላያትን ሓቢሮም ይርዕዱልካ ብኡ ኩሎም ሰራዊት ጸላኢ ዘጨንቕ ዲያብሎስን ወደቐ ኣራዊት ተረግፀ ከይስውና ጠፍአ በኣኻ ዝኣምኑ ኣህዛብ ብኡ
በርሁ በአኻ ዘጸንዑ ኦ ጎይታ ህይወት በአኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ ትእዛዝ ኣምላኽና ኣብዚ መሕወይ ሕብስቲ ዝን ስጋ ወድኻ ክንቅበል ኣብቅዓና ኣብዚ ጽዋእ እዚ ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡ ምስ መንፈስ ቅዱስን ክብርን ስልጣን ዘለካ ለምን ኩሉ ሰዓን ዘለዓለም ዓለም ኣሜን ከመ ዋቆበከ ማበሳነ በከመ ምሕረትከ ዋቆበከ ማበሳነ መምሕረትከ አምላክነ ዋቆበከ ማበሳነ ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ነብሳ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ ለትቀውሙ በጊዕ ምፃቦ ክንሕጐስ ብዓይንትና ንርአዮ በዳውና እውን ንጥባሓዮ ስጉሙ እዚ ሕብስቲ እዚ ሓደ ይኹን ደሙ እውን ናብዚ ጽዋእ እዚ ይፍሰስ ይምላእ ነዚ ሕብስቲ እዚ ክቕበል ከሎ ኸባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋእ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓትካ እግዚኣብሔር ኣብ ቅስነ ብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛቑ እዚኣን ቤተ ክርስቲያን ካህንፀ ናይ ሰላም ደገታት ከጥፍእዋን ከናውፅዋና ይኽእሉን እዮም መብቲ መንግስተ ሰማያት ንዓክበካ ምድሪ ኣሰርካ ኣብ ሰማይ ተኣስረ ይኾን እዩ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን በቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ በቓል ባሪኻውን ብፍልጠትን ዘይፍልጠትን ተወደሎ ጎይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ኣኻተይን ኣጽኒዕኻ ሓልዎም እንተማሕፀነመን ከምኡ ኸ ኃጢአተኛን በደለኛን ዝኾንኩ ንዓይነቱ ሕቲ ባሪኻ ፍትሓን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ በቓል ባሪኻውን ዝተፈትሑ ይኹኑ ኦም መሓሪ በቓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶም ንሕደገሎም ንስኻ ልዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በቓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ኃጢአተ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገመና ድሕኖም ኦ ጎይታ ብእንዛረቦን ብእንሰርሖም ብእናሓስበን ኩሉ ንዓኻ እንትወደልና ካሕደገልና ስረየልና ኣነ ሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፀና ንግበረና ንኩሉ ዝዃን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊ ኳን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን
أنا قنس إسن أنببتن مزمران اندناقلن منكوتاتن ردان طوارن نزيب اللي نزغتامات تنسقوتنا نسنا رقوتن سانتنا بزق الدس بتكريسيانكا قيمة من زلو حزبان كل مذكر بأمنة كرساساتنا عيام أقويتا بقونا عيمانة صنيعهم نزمات بطاتنا نديتاتنا نحواتنا نحاتنا نذكر رب نفسهم نسا أبراهام نساك نياكوب نندر أقويتا نفسات أقبرتكو أماتك أبونا أرأس اللاسية من قصة أبراهات ين ولدت تنسأه نفس كلهم سماتات إرترام أبراهام نساك نياكوب نندرن أنا وكاب كل بدل مرقم من كاب قدتن كاب حاسيها من محل موغازنا دحنا بخدتن برخصة مسكعتن لوت هايمانة من مسأرة ماويانا كام مسن براد احنا نعقويتات طبابن حايلين لبن مستوعلن أي مرنا هبنا كل ساعة كاب زفاتاتنا كل قبر سيطان كاب جبس عن ذا العالم فسيمنا كم من قبرنا نعقويتا فأركان دليت كام كل ساعة كم بسم هبنا سمنا ونمس كلهم قدسان سمايتاتنا من قصة سمايات أم صحفي وصحفلنا بقويتنا يسكر سات مسؤول من فس قدس المسكانا سلطان بوزل لك كلام من كل ساعة نزل العالم عالم جزنا بزلي بزلنا بجز بزلوات كلام بزقودله جزي بزحلفه سكاب ودق دم بزنطبه بعين محرت كانت فني أستوعب أهلا قدوس قدوس أهلا منفس قدوس يا بهير مثل كل
መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ ለውስተ ንስሐ ሎክሙ አትሕቱ ርእሰክሙ
እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጠን ዕቤቶኻ ከይቕረበሎም ከም ብዙሕ ምሕረትካ እውን ደም በደሎም ደምስሰሎም ካብ ኩሉ ከይከኣሰውሮም ንሓልዎም ዝቐድመ ኣበሳኦም ብሰላም ይቕረ ኢልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገስን ምሕረትን ምስሉን መንፈስ ቅዱስን ምስጋናን ፅንዓትን ዘለካ ሎምን ኩሉ ዛዕን ዘለዓለም ዓለም ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስክ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ጎይታ መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ ኣሜን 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 ክሳዕ ዳሕረይ ትንስፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ ንዑ ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘይ መንበጠናዊ ጲላጦስ መሰናይ ምስክርነት ሰማይቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን እግዚአብሔር አምላኸይ ባዘብለካ ምስዋዕ ስጋ ወድኻ እኖ ሓደ ወድኻ ምእንታይ መይቲ እዩ እሞ በዚ ኩሉ ሓጢኣትያ ንሓስየለ እንሆ ኣብ ቀራንዮ ዝፈሰሰ ንፅር ወድኻ ምንታይ ይጠርዕ ኣሎ ዝዛረብ ደም ናባርያኻ ሓጢኣት ዘስተስሪ ይኹን ምንቱ ደሞ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ሓጢኣት ወጊእኒ እዩ እሞ ጎይታ ንሱ ፅኑ ኸሳ ስለ ዝኾነ ምሕረት ካሃበኒ ብምክንያት ሓጢኣት ቀቲልኒ እዩ ካብ ህይወተይ ካባኸፈልኒ ዓይኒ ምስሓት ካብ ዘይፀግብ ዘየቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባሕርኻ ቁስል ነፍሰይን ስጋይን አንቅፀለይ ሰላም ለኪን ዘንሰግድ ንብለኪ ማርያም እምነና ሰበቋች ማሬናዊ ተማህፀን በምዛና ጸሎተ እግዝእትነ ማርያም ድንግል ወላዲተ አምላክ ተአብየ ነፍሴ ለእግዚአብሔር ወታሰይ መንፈሴ በአምላቸው መድኃኔ እስመ ርእየ ማእማለ አሞቱ ናም ይእዜሰ ያስተበጽኒ ኩሉ ትውልድ እስመ ገብረ ሊተ ኃይለ አብያተ ወቅዱስ ሙሳይነ ትውልደ ትውልድ ለለ ይፈርዎ ወገብረ ኃይሉ በመዝራይቱ ወዘረውም ለአብይን አልቦን ሰቶም ለኃያላን መናብርቲዮም አይበየም ሙለቱታን ዋስቀቦም በረከት ለርባን ወፈኖም ራቆም ለብኡላን ወተወክፎ ለስራቁል ይሁ ወተዘከረ ሳይሎ ዘይበሎም ለአቡን ለአብርሃም ወለዘርኡ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልካሃና ወያጨን በርሳናት ኩሉ ዘለሉ ዋለ ማርያም ትማጸናን ሰመልኮም ፍጹም ወታከመ መልክየ በደ ማርያም ለዓለም ዓለም ዋዴ በሰላም ተማይጸነ ድንግል በስጋችን እጹን ተለብሶን ችራንች ዘእይት የሶ መምከርየ አምላክ ተመችታውፈችንሶ ዛዚትነ ማዘን ዋይለውር ዝትነ ምርሳነ በማይፀንቺ ተጸውረ ብሌም ማርያም ደሳለ ቅዱሳን ወይዜ ጸሎት ወዕጣን ወይዜ ቁርባን ለናዝዞትነኒ ውስተ
سبسا وركابي بين زاكرب كليتي نستيتك علي بابي ستيتهم مبارك ذا جما ذاكر به لنداي برسي ولزركبون نابي استكفت سياسي يورد منفس قدوس بلايله بسو وين سبب كان سقى منفس قدوس فانو ክርስቶስ ይኩኑ ዛይለትባኖ እሶ ወመንገሪችኑ ሰላም ለክም ጻድቃን ወሰማይ ላረፍኩ መዛቴ ለት ሞያና ለማንቱም ወተተገስ ዛሎ ቅድመ ፈጣሪ ወኩሉ ሰዓት በለንሳች ያነሳነው ሰላም ለክም ጻድቃን ዛቴ ለት ኩልክም ድማን ሰባስ ማተከሞ ቅዱሳነ ሰማይ ወምድር በእንተ ማርያም ሞተ ማይጸነ ዚዮ ኮነኔ ካባል ሀገር ወጽድቀ ከነ ለወልደ ሀገር እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሌለነ ማርያም ኃይሎ ይክፍለነ ጎይታ ኢየሱስ ክርስቶስ ብኃጢአት ኣብ ተተትዖ ሰብነተይ ክትሓድር ዝግባእኒ ኮንኩን ኣነ ቆጢዖካ እየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን ማሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርሰትን ከተንፅሐኒ እልምነካን መሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መፍቀስን መፍረድና ይኹነኒ መሓረ እንዳይቕረበለለይ ኦ ህይወት ዓለም ብኡስረት ሓጢአተይን ድሕነት ነፍሰይ ናበኒ ብክልተ ወገን ድንግል ብዝኾነት ውላዲትካ ብናይ ቅድስት ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 55 ቁፅሪ 15 ጎይታናን መድሓኒናን ኢየሱስ ክርስቶስ ካብ ሞት ኣይፈርህን ኣቐዲሙ ንደቀ መዛሙርቱ ኣብ መገዲ ምስኡ ከለዉ ወዲ ሰብ ክርስቶስ ኣብ ኢድ ሓጥኣን ሰባት ክወሃብ እዩ ክስቀል ክቅተል እውን እዩ ኣብ ሳልሳይ መዓልቲ እውን ክትንስኡ ይበሎም
ጴጥሮስ ከዓ ጎይታይ ይባልህካ እባ ደኣ እዚ ነገር እዚ ኣባኻ ኣይውረድ በሎ ጎይታ ከዓ ካባይ ረሓቕ ሰይጣን ንስኻ ናይ ሰብ እምበር ናይ እግዚኣብሔር ኣይትሓስብን ኢኻ ብምባል ገሰጾ ከምቲ ቶም ካሓቲ ዝብልዎ እዛ ጽዋዕ እዚኣ ከይሰቲ ካብኡ ክትሓልፍ ዝለመነን ዝጸለየን ካብ ሞት ፈሪሁ እንተደኣ ኮይኑ ደኣ ከመይ ኢሎም ሕጂ ኣመኑ ካብ ሞት ፈሪሁ እንተዝኾንሲ እቲ ዝረኽቦ ንደቀ መዛሙርቱ ምነገሮም ነበረ ግናኸ በዚ ነገር ዝጸለየን ዝለመነን ጸላኢኡ ካብ ሞት ከም ዝፈርሕ ክሓስብን ክርእን እሞ ንኣይሁድ ኣላዒሉ ኣብ ልዕሊኡ ኸትንስእ ክቐትልዎ ሽዑ ብሞቱን ኩሎም ሞታት ህይወት ምእንቲ ክህብ ድዩ ከመይ ምእንቲ እዚ ስርዓት እዚ እዩ ሰብ ዝኾነ ስለዚ እግዚኣብሔር ሞተ ክትሰምዕ ከለኻ ኣስተውዕል ሞቱ ስለምንታይ ኮነ ቤናይ ምሳሌ ኸ እዩ በል እንሆ ጴጥሮስ ነገር ሞቱ ከም ዝናበለ ነገረካ ብመንፈስ ሕያው ክንሱ ብስጋ ሞተ መለኮት ብህላዊ ሕማም ስጋ ዘይቀርበ ክንሱ ብፍቓድ ሕማም ስጋ ተቐበለ ካብ ቀዳማዊነቱ ከይተለወጠ መከራ ስጋ ከይተንከፎ ከም ቀደሙት ነበረ ካብ ወገን መናፍቃን ንክርስቶስ እትዛረብ ነፍሲ ነይራቶ እያ እዚ ዝበልካዮ ባሃየብልናን እዩ ነዚ ዘፍርሶ ድማ ኣብ ቅዱሳት መጻሕፍቲ ዝፍለጥ እዩ ከመይ ነቢ ኢሳያስ እግዚኣብሔር ኣብ ከም ዝበለ ነፍሰይ ዝሰመረቶ ዘፍቅሮ ወደይ እዚዩ በለ ዝብል ሰብ እንተሎ እዚ ብዛዕባ ኣብ እዩ እንተተባህለ ኣብ ነፍሰይ ስለ ዝበለ ንኣብ ነፍሲ ስለ ዘላቶ ክትዛረብ ዶ ትኽእል ኢኻ ኣብ ነፍሰይ ብምባሉ ደኣ ኣብ ነፍስ ከም ዘላቶ ዝሓስብከ ኣየናይ ዳንደ እዩ ከምኡ ድማ ብዛዕባ ወልድ ነፍሰይ ጓሃየት ንነፍሰይ ክወስዳን ከተንስኣን ስልጣን ኣሎኒ ብምባሉ ብዛዕባ ወልድ ከምዚ ክትዛረብ ከመይ ኢልካ ትኽእል መናፍቃን ነዚ በሉ በዚ ምኽንያት ከዓ ነፍሲ የብሉን በሉ ከመይሲ ንኣብ ነፍሰይ ስለ ዝበለ ነፍሲ ኣላቶ ብምባል ከምዘይግባእ ግናኸ ከምዚ ዝበለስ ብምሳሌ ጥራይ እዩ ይብል ነዚ ከዓ ብመጠን ዕብደቶም እዮም ዝተዛረቡ ኣቱምዓያሱን ዕውራት ልብን ከመይ ጌርኩም ብዘይኮነ ነገር ትካትዑና ኣቐዲምና ጎይታና ሰብ ብምዃኑ ትዛረብ ነፍሲ ከም ዘላቶ ብምስክርነት ቃል ቅዱሳት መጻሕፍቲ ነጊርናኩም ነርና ከመይ ጌርኩም ደኣ ነቲ ቃል መጻሕፍቲ ናብ ዘይቅኑዕ ኣባህላኹም ትልውጥዎ ኣለኹም ንስኻትኩም ሲ ነቲ ዘይልወጥ ቃል መጽሓፍ ክትልውጡ መጽሓፍ ነቢ ኢሳያስ ነፍሰይ ዝሰመረቶ ዘፍቅሮ ወደይ እዚዩ ስለ ዝበለ ደኣ ከመይ ጌርኩም ንኣብ ነፍሲ ኣላቶ ትብሉ ኣለኹም ኣብ ንወዱ ነፍሰይ ዝሰመረቶ ዝበለ ብዛዕባ መንፈስ ቅዱስ እምበር ብዛዕባ ስጋዊት ነፍስ ኣይኮነን ከመይ ኣብ ከም ወዱ ስጋ ኣይተዋሃሃደን ከምኡውን ቀይሳውያን ስጋ ጎይታና ነፍሲ የብሉን በሉ ኣርዮሳውያን ኣብ ወንጌል ቃል ስጋ ኮነ እዩ ዝበለ ቃል ስጋ ነፍስን ኮነ ኣይበለን በለ ስለዚ ኣነ ንኩሎም ዘረብኦም ክምልስ ከሎም ከመይ መጽሓፍ እግዚአብሔር ካብ ምድሪ መሬት ወሰደ ንሰብ ከዓ ፈጠሮ ይብል ንሰብ ፈጠሮ ብምባሉ ከዓ ምእንቲ ነቲ ኣብ ሰብ ዘሎ ኩሉ ፍጥረት እዩ ከምኡ ድማ ቃል ስጋ ኮነ ኢሉ ክዛረብ ከሎ ብዘይ በይና ሓጢኣት እንሆቲ ኣብ ስጋ ዘሎ ኩሉ ኣለዎ ማለት እዩ ዳግም ድማ እግዚአብሔር ንሰብ መንፈስ ልቢ ጸላም ከብዲ ኮላሊት ኣሙዑት ሰራውር መታንት ኩሉ ህዋሳት ስጋ ብውሽጥን ብደገን ፈጠረሉ እዚ ኩሉ ንሰብ ዝፈጠረሉ ቅኑዕ እዩ መጽሓፍ ከዓ ነዚ ኩሉ ኣምሳላት ኣይዘከረን ግናኸ እግዚአብሔር ንሰብ ፈጠሮ በለ ንሰብ ፈጠሮ ብምባሉ ነቶም ዝዘከርናዮም ንኩሎም ኣምሳላት ዘይተዛረበ ከምታ ኣቐዲምና ኣምሳላት ሰብ ዝዘከርናዮ ጎይታ ድማ ፍጹም ነፍስን ስጋን ከም ዘለዎ ኣጸቢቕና ተረዲእና በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን ኣሜን ሃሌሉያ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሮ
በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ዘይትነገር አበኒ ከመንሳኤ ዘንተ ሥጋ ወደም ዘንበለ አበኒ እግበር ፍሬ ዘያሰምርከ ከማስተሪ ስብሐቲከ ወየወለከ ዘገብር በተአምኖ ፄዋ ከአበ እግዚኦ ስመከ በላዕሌነ እስራያ እኩት ወለከ ስብሐት ለዓለመ ዓለም እስመ ኃያል እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብሐት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብሐት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት
ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይል ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበጥብሲ ሰብህዎ በአውታር ወበእንዚራ ሰብህዎ በጽናጽል ወበይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም አሜን። መአኩቶ ለእግዚአብሔር ቅዱሳቶ ነስያነ ከመደ ሕይወተ ነፍስ ይኩነነ ፈውሰ ዘተመቶ ለእግዚአብሔር አምላክ ንጉሰይን አምላኸይን ልዕለ በለካ ኣለኹ ንስምካ ድማ መቐመስግን ኣለኹ ለመን ኩሉ ሰዓን ዘላለም ዓለም እምስጋሆ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባርኸካ ንስምካውን ምስጋና ቅርብ ንዘላለም ዓለም በሰማያት ይደልውና አመንሳ አደብ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስገን ዘላለም ዓለም አቡነ በሰማያት ከም በሓድሽ ኩለን ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልመን ኣለና ልማነና ይንዓቐና ይትቆጣዓናን ምሕረቱ ወንቀባና ይርሓቐን ሞስ መማሪ ውእቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምታ ኣብ ሰማይ
ዕለት እንጀራና ለማህበልና ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብሕሊናኺ ድንግል ስጋኹን ድንግል ኣደ እግዚአብሔር ሰራዊት ሰላም ለካሎ ንስኺ ሓወንስ ትረኽቲ ረኸት ስኹም ኦ ምልእተ ጸጋ እግዚአብሔር ምሳይ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ መላኽ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ናይ ኩሉ መጋቢ ኢኻ እዎ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቦኻ ድማ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ ወናብ ሕልና ናሕደ ንሕና ስጋውያን ኢና እሞ ሕጊ ስጋና ሓስብ ስራሕ ስጋውን ኢና ንሰርሕ መንገዲ ስጋውን ኢና ንነብር ንዓኻ ንስኻ ዳ መንፈሳዊ መንገዲ ምርሃና መንፈሳዊ ሕጊ እውን ኣለ ብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተ ዳ ምሒርካ ናሽዕኻ መሓረ ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም እውን እትፈድዮም ይትዝክር ኣበሳና ዝቐደመ በደልና ይትዘክር ወጎይታ ምሕረትካ ቀልጢፉ ይምፃአና ናባኻ ንፀርዕ ናባኻ ንእዊ ናባኻ ንምህለል ኣለና ንዘላለም ዓለም ይትዝክር ለነ ኣበሳነ ዘተካተ ፍጡነ ይርከበና ሳይልከ እግዚኦ ሀቤከ ነጸርም ሀቤከ ናወዮ ሀቤከ ማለልም ለዓለም ዓለም አሜን ይበልዎ መላእክተ ሰማይ ኦ ጎይታ ዝበልዓናዮ ስጋኻ ሰተናዮ ደምካን ከም ቃልካ ምሳኻ ዘንብር ግበረልና ወስ ስጋን ነብስን ይኹነልና እቶም ዘይቀረብና ድማ ምሳኻ ክንነብር እግዚአብሔር ኣምላኽና ከምቲ ዝዓደምካና ናብኡ ክንቀርብ መንፈሳዊ ትብዓት ዓድለና ካባኻ ዘርሐቐና ዘበለ ኩሉ ክትኣልየልና ንልምነካ ኣለና ዓይኒ ልቦና ናብርሃልና ምስተባዓልካ ዓድለና ሰላምካ ብዝሓልና ዝሓመሙ ፈውስ ዝደኸሙ በርትዕ ተኣስሩ ፍታሕ ዝሓዘኑ ናዝዝ ፋሒሎም ዘለዉ ድማ ክቦም ጠምየም ዘለዉ ኢድካ በረኸ ዘርግሓሎም ኩናትን እውቀትን ካብ ሃገርናን ካብ ገረባብትናን ከተርሐቐልና ንልምነካ ኣለና ነቶም ልቦም ዝተረረ ልቦም ከተረህረ ብስጋ ብነብስና ብህይወት ናብ ሰላምና ፍቅሪ ናብ ሰኒትን ክመርሕና ድማ ናባኻ ኸርኢና ድማ እግዚኣብሔር ኣምላኽና ልቦም ክትቅይር ንልምነካ ኣለና ኦ ጎይታ ነብሲ ዝዓረፉ ባረትካ ኣቡነ ኣርአያ ስላሴ ወለተ መንግስታ ወለተ ትንሳኤ ኣብርሃፅን ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዓለም መታይድ ካይድ ምሕረትካ ዓወላ ንበል ኣቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቅደስ መንግስትኻ ትምፃ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደልና በደለን ከም ዝሓደግናሎም በደልና ናበሳና ሕደገልና እኳ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስብርኽቲ ኢኺ ብረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍልስቲ ደስ ይበልካ ሓጢአትና ንኽሓድገልና ናብ እትወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ድሕንዳ ሓዲርኩም ርኅሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንምስጋና ንንስሓ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ሎሚ ኣብዚ በዓል ዓብዪ ጥምቀት ናይ ጎይታናን መድሓኒትናን ኢየሱስ ክርስቶስ እነብዕለሉን ንዝከረሉን መዓልቲ ኣብ ዙርያ መቕደሱ መፂኹም ነዚ ክቡር በዓል ከተብዕሉ እናደለኹም እናባሃክን ተኾነ በዚ ዘሎ ግዝያዊ ሕማም ምኽንያት ክትመፁ ዘይከኣልኩም ኣብዚ ዘለኹም ኮንኩም ብጥብዓትን ብኣንቃድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ሕማም ኣብ ፀበባ ኣብ ሽግር ኣብ ፀገም ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ስለዚ ስጋና መግቢ ማይ መፅለሊ መዕቀሊ እንተዘይረኸበ ብቁሪ ብሃሩር ብጥሜት ብፅምኢ ይጉዳእ እዩ። ከምኡ ከዓ ነፍስና መግባ ቃል እግዚኣብሔር እዩ። ስሲታ ለነፍስ ቃል እግዚኣብሔር እዩ። ቃል እግዚአብሔር እንተዘይተመገበት ብትእዛዛትን ሕጋጋትን እግዚአብሔር እንተዘይተመላለሰት ከምኡ ነፍስና ትጉዳእ። ነፍስና ከይትጉዳእ ምእንቲ ነፍስና ከይትጠም ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ዮሃንስ ኣብ ዝፀሓፎ ምዕራፍ 1 ካብ 29 ክሳብ 34 ንጽባሒቱ ዮሃንስ ንጎይታ ኢየሱስ ናብኡ ክመጽእ ከሎ ረኣዮሞ እንሆ ኃጢአት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ሰብኣይ ድሕረ ይመጽእ ንሱ ቅድመይ ነርኢ እሞ ንሱ ቅድመይ ኮነ ዝበልኩኹም እዚ እዩ። ኣነ ድማ የፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኩ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኤኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ከጥምቕ ከሎ እትሪኦ ዘለኻ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸኣ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ዮሃንስ መጥምቕ ንጎይታ ኢየሱስ ክርስቶስ ኣማዕድዩ ክመጽእ ከሎ ምስ ረኣዮ እንሆ ኃጢአት ዓለም ዘርሕቕ ገንሸል ኣምላኽ በለ። ዮሃንስ መጥምቕ ንመጀመርያ ግዜ ዝፈለጦን ዘምለኾን ዝሰገደሉን ኣብ ማሕፀን ኤልሳቤጥ ወዲ 6 ወርሒ ከሎ እዩ። እምከርሶ እሞ ኣእሚሮ ሰገደ ቃል ኣብ በእዝኑ ሰምዓ እዩ። ኣዴና ቅድስት ኤልሳቤጥ ኣዴና ቅድስት ድንግል ማርያም ካብ ናዝሬት ናብ ዝባን ይሁዳ እንዳ ዘካርያት ምስ ከደት ኤልሳቤጥ ንዮሃንስ መጥምቕ ናይ 6 ወርሒ ነፍሰ ጾር ነይራ እዩ። ኣዴና ቅድስት ድንግል ማርያም ሰላም ንዓኺ ክትብላ ኮላ እዚ ካበይ ኮነለይ ኣደ ጎይታይ ካበይ ኮነለይ
እንሆ ድምፂ ሰላምታኺ ምስ ሰምዐ እቲ ሕፃን ብሓጎስ ኣብ ከርሰይ ብሓጎስ ተሰራሰረ እዩ። ስለዚ ዮሃንስ ካብዚ እዩ ኣምልኽኡ ዝጅምር እዩ። ክመጽእ ከሎ መንግስቲ ኣምላኽ ቀሪባ ኣላ እሞ ሓጢኣት እንኩም ኣሚንኩም ተነስሑ እናበለ ከጥምቕ ከሎ እቲ ቅድመይ ዝነበረ ድሕረይ ይመጽእ ኣሎ። እቲ ድሕረይ ዝመጽእ ቅድመይ ዝነበረ እዩ። ኣነ ምድራዊ እየ ንሱ ግን ሰማያዊ እዩ። ኣነ ትሕት ክብል ንሱ ግን ልዕል ክብል እዩ። እቲ ሰማያዊ ናይ ሰማያት እዩ ዝዛረብ፣ እቲ ምድራዊ ግን ናይ ምድሪ እዩ። ዓውዱ ዘጽርየሉ መስአ ኣብ ኢዱ ኣለዎ፣ ንዓውዱ ኸዓ ብመስኡ የጽርዮ። ነቲ ምህርቲ ናብ ማዕከን ይእክቦ፣ ነቲ ክርዳድን ነቲ ሓሰርን ከዓ ብዘይ ጠፋዕ ሓዊ የንድዶ። ስለዚ ንንስሓ ዝበቅዕ ፍረ ግበሩ እናበለ ኣብ ባሕሪ ዮርዳኖስ የጥምቕ ነበረ እዩ። ጎይታ ኢየሱስ ክርስቶስ መምህር ትሕትና ስለ ዝኾነ ድሕሪ ኩሉ ተጠመቐ ይብለና ወንጌል። ኩሉ ህዝቢ ምስ ተጠመቐ ድሕሪ ኩሉ ተጠመቐ እዩ። ክጥመቕ ምስ መፀ ዮሃንስ ገሪሞ ከቢድዎ እውን። ስለዚ ብትሕቲኡ ምስ መፀ እንታይ ለኸጥምቐካ ኢሉ፣ ኣነ በኣኻ ክጥመቕ ይግባኣኒ። ፈጣሪ ብፍጡሩ ከመይ ኢሉ ይጥመቕ? ፍጡር ብፈጣሪኡ ክጥመቕ። መምህር ከመይ ገይሩ ብተማሃራዩ፣ ተማሃራዩ ብመምህሩ። ስለዚ ኣነ እየ በኣኻ ክጥመቕ ዝግባኣኒ። ስመ ኣብ ብከ ወስመ ወልድ ለሊከ ወስመ መንፈስ ቅዱስ ህልው በሃብየከ ባይደ አጠምቅ በስምከ ወበስመ መኑ አጠምቅ ችያከ። ስም አቦ አባኻሎ፣ ስም ወልዲ ንስኻ ኢኻ፣ ስም መንፈስ ቅዱስ አባኻ ህልው እዩ። ንኻልኦት ብሽምካ እየ ዘጥምቖም፣ ንዓኻ ብስመን ከጥምቐካ እዩ። ወልዱ ለብሩክ ከሳቴ ብርሃን፣ ወዲ ብሩኽ ኣምላኽ ገላጽ ብርሃን፣ እንሆ ሓጢአት ዓለም ዘርሕቕ ገንሸል ኣምላኽ እንዳበልካ ኣጥምቐኒ፣ ኩሉ ጽድቂ ክንፍጽም ይግባአና ኢሉ ኣብ ትሕቲ ዮሃንስ ድንን ኢሉ ተጠሚቑ። ኣጽነነ ርእሶ ከመይ ኣጥምቆ ገብሪ፣ ገሊኡ ንኸጥምቆ ኣብ ፍጡሩ ርእሱ ኣድኒኑ ተጠሚቑ እዩ። ክጥመቕ ከሎ ከዓ ነቲ ኣብ ባሕሪ ዮርዳኖስ ዝነበረ መጽሓፍ ዕዳና ደምሰሶ እዩ። ወሰጠጠ መጽሓፈ ዕዳሆሙ ለኣዳም ወለሔዋን፣ እቲ ናይ ባርነት ዕዳ፣ እቲ ናይ ባርነት መጽሓፍ ከምቲ ሐዋርያ ጳውሎስ ኣብ ቆላስይስ ምዕራፍ 2 ኢልዎ ዘሎ ነቲ መስቀል ነቲ መጽሓፍ ዕዳ ቀዲዱ ደምሰሶ እዩ። ኣብ ባሕሪ ዮርዳኖስ ንዝነበረ ብጥምቀቱ፣ ኣብ ሲኦል ንዝነበረ ከዓ ኣብ ግዜ ስቕለቱ ኣብ ሳልሳይ ሰዓት ነፍሱ ካብ ስጉኡ ተፈልዩ መለኮት ዝተዋህዶ ነፍሲ ሲኦል ወሪዱ ነቲ መጽሓፍ ዕዳ ደምሲሱ ነቶም ነፍሳት ሓራ ኣውፂዎም። መወዳእታ ናይ ጥምቀት ስቕለት፣ መወዳእታ ናይ ጥምቀት ትንሣኤ፣ መወዳእታ ናይ ጥምቀት ድሕነት ስለ ዝኾነ እንሆ ሓጢአት ዓለም ዘርሕቕ ገንሸል ኣምላኽ እዩ። ኣብ ናይ ንግሆ ወንጌልና ወንጌላዊ ቅዱስ ሉቃስ ኣብ ዝፀሓፎ ስጋ ዝለበሰ ኩሉ ክድሕን እዩ ዝብል ብስራት ሒዙሎ። ስጋ ዝለበሰ ኩሉ ምድሓን ኣምላኽ ክርኢ እዩ። ስለዚ ጎይታናን መድሓኒናን ኢየሱስ ክርስቶስ ኣብ ባሕሪ ዮርዳኖስ ክጥመቕ ከሎ ንዓና ሓጢአትና ነስተስርየሉ መሰል ውልድነት እንረኽበሉ ምስጢረ ጥምቀት ምስጢረ ድሕነት ሰሪዑልና። ክሰርዖ ከሎ ምስ ኒቆዲሞስ እናተዘራረበ ሰሪዕዎ። ሰብ ካልኣይ እንደዘይተወልደ ንመንግስቲ ኣምላኽ ክኣቱ ኣይክእልን። ኒቆዲሞስ ይረቆ ስለ ዝነበረ ሰብ ከመይ ኢሉ ምስ ተወልደ ናብ ማሕፀን ወላዲቱ ክምለስ ከመይ ገብሩ ይኽእል ምስ በሎ ጎይታናን መድሓኒናን ኢየሱስ ክርስቶስ ሰብ ካብ ማይን ካብ መንፈስ ቅዱስን እንደዘይተወልደ
ንመንግስቲ ኣምላኽ ክሪኣ ኣይክእልን ስለዚ ብጸጋ ጥምቀት ሓጢኣት ይሕደገልና ብጸጋ ጥምቀት ናይ ውርሻ ሓጢኣት ንህፃናት ናይ ውርሻ ሓጢኣትን ብሕሊናን ብግብርን ዝተገብረ ንዓበይቲ ይሕደግ ብጸጋ ጥምቀት መሰል ውሉድነት ንረክብ እዩ ስለዚ ሰብ ካብ ማይን ካብ መንፈስ ቅዱስን እንደዘይተወልደ ንመንግስቲ ኣምላኽ ክሪኣ ኩሉ ግዜ ኣብ ጸሎት ሃይማኖት ንስርየት ሓጢኣት ከዓ ብሓንቲ ጥምቀት ንኣምን እናበለት ቤተክርስትያን ወይታናን መድሓኒናን ኢየሱስ ክርስቶስ ኣብ ባሕሪ ዮርዳኖስ ክጥመቕ ከሎ ምስጢረ ስላሴ ተገሊጹ እዚ ዘለናዮ ቅንያት ከዓ ኣስተርእዮ ተባሂሉ ይጽዋዕ ኣስተርእዮ ማለት ምግላጽ ማለት እዩ እዚ ምግላጽ እዚ ምግላጽ ናይ ኣብን ናይ ወልድን ናይ መንፈስ ቅዱስን ምግላጽ ናይ ስላሴ እዩ ከመይ ኢሉ ምስጢረ ስላሴ ኣብ ባሕሪ ዮርዳኖስ ተገሊጹ እንተዳኢልና እግዚአብሔር ወልድ በቲ ካብ ኣዴና ቅድስት ድንግል ማርያም ዝወሰዶ ስጋን ነፍስን መለኮት ኣዋሂዱ ክጥመቕ ኣብ ትሕቲ ዮሃንስ ክደንን ከሎ እግዚአብሔር ኣቦ ከዓ ካብ ሰማያት እንሆ ዝፈትዎ ወደይ ንሱ እሞ ንዕኡ ሰምዕዎ ዝብል ድምፂ ተሰምዐ እግዚአብሔር መንፈስ ቅዱስ ከዓ በአምሳል ርግብ ኣብ ርእሲኡ ክዓልብ ከሎ ተራእየ በዚ ከዓ ኣብ ባሕሪ ዮርዳኖስ ምስጢረ ስላሴ ዝተፈጸመሉ ኣብ ባሕሪ ዮርዳኖስ ድሕነትና ዝተፈጸመሉ እዩ ባሕሪ ዮርዳኖስ ኣብ ትንቢት ነቢያት ብዙሕ ትንቢት ዘለዎ እዩ ንነቢያት ነገረ ድሕነት ከረድኦም ምእንቲ ኣብ ካልኣይ ነገስት ምዕራፍ 6 ነቢ ኤልሳዕ ትሑት መምህር ነይሩ ይብሎ ደቀ መዛሙርቱ ሰፈር ጸቢብዎም ሰፈር ክሰርሑ ዕንፀይቲ ከምፁ ንበረኻ ምስ ወፈሩ መምህር ትሕትና እሞ ንሱ ከዓ ምስኣቶም ወፊሩ እዩ ኣብቲ ገንገም ባሕሪ ዮርዳኖስ ሓደ ተማሃራይ ምሳር ገይሩ ገረብ እንዳቆረፀ ከሎ እቲ ሓፂን ጥሒሉ ናብቲ ባሕሪ ኣትዩ ናብ ኤልሳዕ መፂኡ ኦ ኣቦይ እዚ እኮ ብልማኖ ዘምፃኽዎ ብዋሕስ ዘምፃኽዎ ገንዘብ ንብረት ሰብ እዩ ኣብዚ ጥሒሉኒ ምስ በሎ ነቢ ኤልሳዕ ዕንጨቲ ምፃለ ኢሉ ነቲ ቅራፍ ዕንጨቲ ናብ ባሕሪ ዮርዳኖስ ምስ ደርበዮ እቲ ክጥሕል ዘይግብኦ ዕንጨቲ ንውሽጢ ጥሒሉ እቲ ጥሒሉ ዝነበረ ሓፂን ከዓ ፀብለል ክብል ዘይግብኦ ፀብለል ኢሉ ምስጢሩ ከዓ እንታይ እዩ ሞት ዝግብኦ ወዲ ሰብ መት ዝግብኦ ኣዳም ድሒኑ ሞት ዘይግብኦ ንጽሃ ባህሪ ጎይታ ኢየሱስ ክርስቶስ ከዓ በቲ ዘለበሶ ስጋ ምእንታና ምእንቲ ድሕነትና መማቱ እቲ ኣብ ባሕሪ ዮርዳኖስ ዝፍጸም ተኣምራት ኣቐዲሙ ኣብ ትንቢት እውን ብዙሕ ጸጋታት ይግበረሉ ነይሩ እዩ ስለዚ ቅድስት ቤተ ክርስቲያን ሞተ ዘእይመውት ሞተ ከመይ ይስዓሮ ለሞት ሞተ ከመይ ያህይዎሙ ለሙታን ዘይመውት ሞተ ንሞት ምእንቲ ክስዕር ሞተ ንሙታን ህይወት ምእንቲ ክህቦም ሞተ ስለዚ ምስጢረ ጥምቀት ካብቶም 5 ምስጢራት ቤተ ክርስቲያን ኣእማደ ቤተ ክርስቲያን ኣዕኑድ ቤተ ክርስቲያን ኣዕኑድ ምስጢራት ናይ ቤተ ክርስቲያን ዝበሃሉ እቲ ሓደን ቀንድን እዩ ከም ክርስቲያን ከም ደቂ ክርስቶስ ከም ደቅታ ወልድ ዋህድ ትብል ቅድስት ቤተ ክርስቲያን ምዃንና መጠን ብ40 ብ80 ኢና ብጸጋ ጥምቀት ካብ ቅድስት ቤተ ክርስቲያን ብጸጋ ጥምቀት ካብ ኣብራኽ ስላሴ ተወሊድና ደቂ እግዚአብሔር ንኸውን እዚ ከዓ ብኸምኡ ዝረኸብናዮ ብኸምኡ ዝተወሃብናዮ ጸጋ እዩ ስለዚ እዩ ከዓኒ ሐዋርያ ቅዱስ ጳውሎስ ናብ ቲቶ ኣብ ዝጸሓፎ ኣብዚ ናይ ሎሚ መልእኽቱ በዚ ምሕፃብ ማይ ገይሩ ከመይ ገይሩ ከም ዘድሓነና ከመይ ገይሩ ከም ዝወለደና ካበይ ከም ዝመፃና እንታይ ዓይነት ጸጋ ከም ዝረኸብና ኣብዚ ናይ ሎሚ መልእኽቱ
ኣስፊሑ ገሊጹልና ኣሎ እዩ ንሕናውን ቀደምሲ ዓያሱ ዘእዙዛት ጉጉያት ንብዙሕ ፍትወት ስጋን ትምኒትን እተገዛእና ብኽፍኣትን ቅንኣትን እንነብር ፍንፉናትን ናሓድሕና ንጸላላእ ነበርና እቲ ናይ መድሓኒና ናይ ኣምላኽናን ሕያውነትን ፍቕሩ ንሰብን ምስ ተገልጸ ግና ንሱ ብምሕረቱ ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ከደግማኤ ምዕራፍ ቲቶ ምዕራፍ 3 ቁጽሪ 4-5 እቲ ናይ መድሓኒና ናይ ኣምላኽናን ሕያውነትን ፍቕሩን ንሰብ ምስ ተገልጸ ግና ንሱ ብምሕረቱን ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ብምሕፃብ ማይ ብሓድሽ ልደት ብመንፈስ ቅዱስ ንዝወለደናን ንዘድሓነናን ልዑለ ባህሪ ፈጣሪና ጎይታናን መድሓኒናን ኢየሱስ ክርስቶስ ናይ ባህሪ ምስጋና ይብፅሐዮ ጽኒልኩም ስለ ዝሰማዕኹምን ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ርሑስ ኣውደ ዓመት ይግበረልና ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዓፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን كمهارجيت
ባሕርኒ ርየት ወጎየት ወዮርዳኖስኒ ገባ ድሬው አድባራን ፈራጹ ከመሃረጅት ባሕርኒ ርየት ወጎየት ወዮርዳኖስኒ ገባ ድሬው አድባራን በራጹ ከመሃረጅ ባሕርኒ ርየት ወጎየት ያቆምሁ ወአስምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ ዘዜነው ማቴዎስ ማርቆስ ሉቃስ ወዮሐንስ ቃለ ወልድ
كل حرنا كل جزية دما قرب لنا بوانجيل كامر حنا بحيل خادق قفنا قبرنا حديكا تعرقنا كم محرت كمبر لنا يتخيدنا أو دعمتنا بارخلنا قدسلنا صوري مايك نسقلكم يمو كاب كله أبساكم من حتياتكم من كسريكم يانا ابن اللبوت يانا يسقال بغت والكم يخمز والكاننا دما صوري ماي نتسكان خلنا ترينا حتياتنا أبسانا دمسلنا نعلم وين داق ماي حسبلنا نبال أبونا زب السمايات أب سمايات تنبر أبونا سمكاي قدس من استغاث تمسا فقد كام تاب سمايكم دمام دري ونا إلى تنجرانا لما حبنا نحن نزور دولنا بدلهم زحدقنا لهم بدلنا أوسانا دقلنا كاب كفاد احنا نمبر فتنا يتأتونا من قستن حيلين كبر نزل علمنا كايم أمين أوجت يا مريم بنا قدس كبريل ملاك سلام تا سلام لك له بحلنا خير دنقلي بسقاهون دنقلي خاد جابير صبات قويتا سراوي سلام لك له نسخكان سبرختيغي فركر سخون برخيو أمل تسقى جابير مساقيو أوفس تدسبلكي حتياتنا سريلنا نفتو ودخ يسوس كريستوس من انتانا محرت لمن هو ندير من قصة سمايات سوزر كوزا وفينا وفيكوك وأمان اسمك قربت من قصة سماء قويتا مدحين يعني يذكر سواريانا قال نخنا كونجيل ماتيوس نقر قال بارخ نخل من قصته كل الناس قانا نقبال من كل ساعة نزل على عالم آمين وانجيل ماتيوس معراف سلسته كفقدي حادي كساف الصامي بتو حاتيتي يوحنس منقسط سمايات قريبا يا الله موت نسحو إلو الناس بخنا برخا يهودا مصه كتب نبي إسائياس أبرخا زوج دمصي أواج نغاري غدنا እግዚአብሔር ጽረጉ መገዱና قنعو إلو تنغرلو نسيو كدان يوحنس ካብ ፀጉር ገመል ነበረ ዕጣቁ ሕቁሃ ድማ ፈልቂ ቀለቡኻ አንበጣን መዓር ሰንከልን ነበረ ሽዑ ኢየሩሳሌምን ኩላ ይሁዳን በዘላ ሀገር ዙሪያ ዮርዳኖስ ናብኡ መጸት ኃጢአቶም እናተአሞንኻ ኣብቲ ሩባ ዮርዳኖስ ብኡ ይጥመቑ ነበሩ ካብ ፈሪሳውያንን ሰዲቃውያንን ብዙሓት ናብ ጥምቀቱ ክመፁ ምስ ረአየ ግና በሎም ኣቱም ውሉድ ኣትማን ካብቲ ዝመጽእ ቁጥዓ ከም እትመልቁኸ መን ሓበረኩም እምበኣርከስ ንንስሓ ዝበቅዕ ፍረ ግበሩ ብልብኹም أبراهام أبو ألونا كم تبلو أيمسلكم نا أبراهام سي كابزا أمان زي ولد كتنسألو نام الله كم زكالو بلوكم الله كاب حجي كوا محتنا بقندي تنبير الله مبارسي صبوق فرزي فرزبلو كل يقرص نبحاود ما يدربه أنا سنن السحاب ما يتمقكم الله يتي دحري زمصقنا كاباي يحيي ليو أنس أسأنو خطورو كو أي بقعن نسو بمنفس قدسن بحاون كتمقكم يو عودو ذاتريالو مسئة أب يدلو سرناي أب قفو يكب يتي حسر قنا بزي تفحاوي كنددأيو شعو يسوس بيوحنس كتمق أب قليلا نبي يردانوس كاب قليلا نبي يردانوس مسئة يوحنس قنا نعي بأخا متما يدليني نسخادو نابايت مسئلو أبيو يسوس كا كل صدق خنفصم يقبعنا إمو حجس يخون دا أحدا قيلو ملسلو دحرزي فقدلو يسوس مستتمقه بو خاب ماي وطي نوخا سمايات تخفته منفس أملاخ دما كم رقب وريدو أبرو سوق قمت رأي إنه دما بو سمركو فتو ودي إزيو زبل دمسي خاب سماي مسي سماين مدرن كحلفيو قال يقنا كحلفني بلا قويتانا ندك مزامرتو قدوس እግዚአብሔር ጸባኦት ጽምዱ ሰማያቶም ድረ ቅዱሳት ተስፋቲከ ወንጌል ማርቆስ ምዕራፍ 1 ካብ ፍቅዲ 1 ክሳብ 11 መጀመርታ ወንጌል ናይ ጎይታና ኢየሱስ ክርስቶስ ወዲ አምላክ كمت بنبي إساياس إنه مقدخا تسرق ملاخي كقدمي خالق الله أبرخا زوي جمسي أواج نغاري قدنا أجزابيهر تسرقو مقدونا قنعوي للتصحفة كمخا يوحنس أبرخا أن أطمق نحدقة حد يزخون تمقت نسحا الناس بخا مسئه بزل هقري هدان كلهم سب يرساليم النابو يوصفو بحاتياتهم النا تناززون أب يردانوس بو يتمقو نبرو
كدان يوحنس كا صغور جمل عطا حقوون فلقو نبره انبطان معرسن كلان يمجب نبره نسخا كاباي زبرت عندنينا نمفتح سرخا سانو زي بقى ددحري يمصالو انا بماي اطمقكم الله نسغنا بمنفس قدوس كطمقكم ايو እና በለሰበኸ በትቅነቲ ኮነ ኢየሱስ ካብ ናዝሬት ናብ ገሊላ መጸ በዮሐንስ ቃ ኣብ ዮርዳኖስ ተጠምቀ ካማይ ምስወጸ ብኡብኡ ሰማያት ክፈታ መንፈስ ድማ ከም ርግቤ ክወርድ ከሎ ረአየ ካብ ሰማይ ቃ በአኻስ ተመርኩ ፍቱ ወደይ ንስኻ ኢኻ ዝብል ድምጽ መጸ እዝኒ ዘለዎ ይስማዕ ንአምን ቃለ ቅዱስ ወንጌል ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ምድር ቅዱሳን ሰባቲከ ወንጌል ሉቃስ ምዕራፍ 3 ከፍቅደ 1 ካብ 21 ክሳብ ፍጻሜ እነሆ ድማ እቲ ህዝብ ሁሉ መስተጠምቀ ኢየሱስ ወን ተጠሚቁ ክጽልይ ከሎ ሰማይ ተኸፍተ መንፈስ ቅዱስ ካ በራእያ ስጋ ከም ርግቢ ኣብ ልዕሊ ወረደ ንስኻ በአኻ ዝተመርኩ ፍቱ ወደይ ኢኻ ዝብል ድምጽ ወን ካብ ሰማይ መጸ ኢየሱስ ባዕሉ ክምህር ምስ ጀመረ ኣስታት ወዲ 30 ዓመት አቢሉ ነበረ ወዲ ዮሴፍ ከም ዝኾነ ካ ይመስሎም ነበረ ወዲ ኤሊ ወዲ ማታት ወዲ ለዊ ወዲ መልኪ ወዲ ያና ወዲ ዮሴፍ ወዲ ማጣትዮስ ወዲ አሞጽ ወዲ ናሆም ወዲ አስሊ ወዲ ናጌ ወዲ አመት ወዲ ማታቲያስ ወዲ ሴመይ ወዲ ዮሴፍ ወዲ ይሁዳ ወዲ ዮና ወዲ ሬሳ ወዲ ዘሩባቤል ወዲ ሰላቲኤል ወዲ ነሪ ወዲ ሚልኪ ወዲ አዲ ወዲ ቆሳም ወዲ ኤልማዳም ወዲ ኤር ወዲ ዮሴ ወዲ አልዓዛር ወዲ ዮራም ወዲ ማጣት ወዲ ሌዊ ወዲ ስምዖን ወዲ ይሁዳ ወዲ ዮሴፍ ወዲ ዮናን ወዲ ኤልያጭም ወዲ ሜልያ ወዲ ማይናን ወዲ ማጣት ወዲ ናታን ወዲ ዳዊት ወዲ እሴይ ወዲ ኢዮቤድ ወዲ ቦዔዝ ወዲ ሰሎሞን ወዲ ነአሶን ወዲ አሚናዳብ ወዲ አራም ወዲ ኤስሮም ወዲ ፋሬስ ወዲ ይሁዳ ወዲ ያዕቆብ ወዲ ይስሐቅ ወዲ አብርሃም ወዲ ታራ ወዲ ናሆር ወዲ ሳሮክ ወዲ ራጉ ወዲ ፋሌቅ ወዲ አቤር ወዲ ሳላ ወዲ ቃይናን ወዲ አርፋክሳድ ወዲ ሴም ወዲ ኖህ ወዲ ላሜክ ወዲ ማቱሳላ ወዲ ሄኖክ ወዲ ያሬድ ወዲ መላሊኤል ወዲ ቃይናን ወዲ ሄኖስ ወዲ ሴት ወዲ አዳም ወዲ አምላኽ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያቶም ምድረ ቅዱሳተ ስብሐቲከ ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ 28 ቃል በመጀመርታ ነበረ እቲ ቃል ድማ ኣብ አምላኽ ነበረ እቲ ቃል እውን አምላኽ ነበረ እዚ በመጀመርታ ኣብ አምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግን ኣይሓዞን ዮሐንስ ስሙ ሰብኣይ ካብ አምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም እውን ነበረ ዓለም እውን ብኡ ኮነት ዓለም ግና ኣይፈለጠቶን ናብቶም ናቱ መጸ ቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙን ዝኣምኑ ግና ውሉድ ኣምላክ ክኾኑ መሰል ሃቦም ንሳቶም ከዓ ካብ አምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ነብኡ ረአና ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴቶ ሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርከ ንሕና ኩላትና ካብ መልኣቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቑፉ ኣቦኡ ዘሎ ሓደ ወዱ ንሱ ኣግሃዶ
ኣይሁድ ንስኻ መን ኢኻ ኢሎም ክሓትዎ ናብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሃንስ እዚ እዩ ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን ንሳቶም ድማ መን ደኣ ኢኻ ኤልያስ ዲኻ ኢሎም ሓተትዎ ንስ ከዓ ኣይኮንኩን በለ ንስኻስ እቲ ነቢይ ዲኻ ኣይኮንኩን ኢሉ መለሰሎም ሽዑ ንሳቶም መን ደኣ ኢኻ ነቶም ዝለኣኹና ምላሽ ምእንቲ ክንቦምሲ ብዛዕባ ርእስኻ እንታይ ትብል በልዎ ንሱ ከዓ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም እቶም ልኡኻት ካብ ፈሪሳውያን ነበሩ ንሳቶም ከዓ እምበኣርሲ ክርስቶስ ወይስ ኤልያስ ወይቲ ነቢይ ካብ ዘይኮንካስ ንምንታይ ደኣ ተጥምቕ ኣለኻ ኢሎም ሓተትዎ ዮሃንስ ድማ ኣነ ብማይ ኣጥምቕ ኣለኹ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ ኣነ ስረኻ ሰኣኑን ምፍታሕ እኳ ዘይበቅዕ እየ ኢሉ መለሰሎም እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል نآمن بآب ونآمن بولد ونآمن بمنفس قدوس ማርያም ዘተወልደ አፍቂሮችያነ መጻሃብየነ ዘነቢያት ሰበኩለነ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ ጋደ ነአምን በአብ ወነአምን በወልድ ወነአምን በመንፈስ ቅዱስ ማርያም ዘተወልደ አፍቂሮችያነ መጻሃብየነ ዘነቢያት ሰበኩለነ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ ጋደ ሃሌሉያ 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 ሃሌ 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 ሃሌሉያ ሉያ ነአምን በአብ ነአምን በአብ ሃሌሉያ
በመንፈስ ቅዱስ እማርያም ዘተወልደ አፊሮችያን እመጻ አቤን ዘነብያት ሰብእ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ በዮርዳኖስ ተጠምቀ ፈጺሞ ሕገ ወአስተርአየ ገሃደ ወአስተርአየ ገሃደ በዮርዳኖስ ተጠምቀ ፈጽሞ ሕገ ወአስተርአየ ገሃደ ወአስተርአየ ገሃደ ተጠምቀ ፈጺሞ ሕገ ወአስተርአየ ገሃደ ፈጺሞ ሕገ ወአስተርአየ ገሃደ ፈጺሞ ሕገ
ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ ወይሴብሕዎ ኩሎ ሕዝብ ምህረቶ ላዕሌነ
ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ እግዚአብሔር አብ የኩላለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ሀዲጎ ተስዓ ወተስዓተ ነገደ ዮም ፍስሐ ኮነ በእንተ ልደቱ ለክርስቶስ ወበእንተ ጥምቀቱ ሃሌሉያ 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 ሀዲጎ ተስዓ ወተስዓተ ነገደ ቆመ ማእከለ ባሕር ገባ ወወፃ በሰላም ዮም ፍስሐ ኮነ በእንተ ልደቱ ለክርስቶስ ወበእንተ ጥምቀቱ ሃሌሉያ ሀዲጎ ተስዓ ወተስዓተ ነገደ ቆመ ማእከለ ባሕር ገባ ወወፃ ሀዲጎ ተስዓ ወተስዓተ ነገደ ቆመ ማእከለ ባሕር ገባ ወወፃ በሰላም በሰላም ሀዲጎ ተስዓ ወተስዓተ ነገደ ወወፃ ማእከለ ባሕር ወወፃ በሰላም ሀዲጎ ተስዓ ወተስዓተ
ተሳተ ነገደ ቆመ ማእከለ አይርገባ ወወፃ ሰላም ሃዲጎ ተሳ ወተስዓተ ነገደ ነገደ ቆመ ማእከለ ወተስዓተ ነገን ሃዲጎ ተስዓ ወተስዓተ ነገ ማእከለ ባሕር ቆመ ማእከለ ሃዲጎ ተስዓ ወተስዓተ ነገደ ነገደ ሃዲጎ ተስዓ ወተስዓተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ሃዲጎ ተስዓ ወተስዓተ ነገደ ነገደ ሃዲጎ ተስዓ ወተስዓተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ሃዲጎ ተስዓ ወተስዓተ ነገደ ነገደ ሃዲጎ ተስዓ ወተስዓተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ
ومنفس ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ብንጹሕ ሕሊና ብንጹሕ ሕሊና ዙሪያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይሁን በሰማይ በምድር በሰማይ እምነትና ለመጽና ባዕልኻ ርዳእና ባዕልኻ ርዳእና መንፈስካ በምልኣኽ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ በሰላሳ ክረምት የዳኑት ጊዜ በሰላሳ ክረምት የዳኑት ጊዜ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ በሰላሳ ክረምት የዳኑት ጊዜ በሰላሳ ክረምት የዳኑት ጊዜ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ በሰላሳ ክረምት ዮርዳኖስ ጊዜ በሰላሳ ክረምት ዮርዳኖስ ጊዜ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ነአምን በአብ ወነአምን በወልድ ወወልድ ነአምን በአብ ወነአምን በወልድ በወልድ ወነአምን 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 ወነአምን
ونؤمن بولد بولد نؤمن بأب ونؤمن بولد بولد ونؤمن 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 نؤمن بمنفعة قدوس ونؤمن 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 نؤمن نفسه አምላክ يملخك نقوسك وانقسك نفسنا بأملاك معبا عدوي إلينا بخاخ مغمى بيسي قدني خاتدبي أملاك خمو يملخك نقوسي خمو وانقسك نفسنا بأملاك معبا يملخك نقوسك ينقسك أدنو أرسك مو قدم እግዚአብሔር አምላክነ በደ ገብሩ ካህን ከመይባርከ አሜን እግዚአብሔር ይባርከን ወይስሃለን ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕላ ብሎምን ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕላ ብሎምን ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕላ ብሎምን ብኽቡር ደመሓረ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥራሃያ በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ካህናትን ምእመናንን ንቅዱስ ህዝቢ ንፁህ ዘበንን ንዕቁቦትኩም ዝጠዋዕኻያ ቤተ ክርስቲያን ክሓልዋ ብዛ ቅድስቲ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩምን ትስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፃወት ወዲ ማርያም ድንግል ብድንግልና ህልና ንፅሕቲ ብድንግልና ስጋ ሓትምቲ ብዝሓለፈ ይመሓርኩም ብዝመፅኻ ይሓለኹም ብኣኹን መንፈስ ቅዱስ ካብ ማእሰራ ሓጢኣት ፍታሕክሙ እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ዝሓለፈ ይመሓርኩም ብዝመፅኻ ይሓለኹም ብኣኹን መንፈስ ቅዱስ ካብ ማእሰራ ሓጢኣት ፍታሕክሙ እንተ እግዝእትና ማርያም መሓረና ክርስቶስ ንበል 12 እንተ ማርያም መሓረና ክርስቶስ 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 እንተ እግዝእትና ማርያም መሓረና ክርስቶስ እንተ ማርያም መሓረና ክርስቶስ እንተ ማርያም መሓረና ክርስቶስ እግዚአብሔር ያሉ ምስለ ኩልክሙ
እግዚአብሔር ንባሮቱ ይባርከና ዝተቀበልና يسكن دمون نحدقت حاتيات خننا كل حيل سلام منفس نرق سلطان هابنا محرز ملئت برخت كدسيت كان عقلنا نصبلنا كاب كل في مقبار رحقنا ناب كل مقبار سناي كاتمرنا قدسكم كبر دومن ذهبنا برخيو سكا نساينا وودركنا باي لمسكلو ليسوس كريستوس سياكديونا بزيانة تقاد منسكتو فسلام متاونا أنا بقدس بوتاخا سلام زغبركا وقيتنا لنا بيتنا متاونا دما سلام غبر لنا وእግዚአብሔር አምላኽና ኣብ ቅዱስ ቦታኻ ብርሐቁም ብቀረባ ነቲ ቅዱስ ቃላትካ ዝተኸታተልና ሰማዕና ድማ ኣብ ልብና ክሓድር እሞ ጎይታ ከምቲ ቀዳ ዮሃንስ መጥምቕ ዝበሎ መፅረ ይኮነና ናባኻ ናብቲ ብሓውን ብመንፈስን ተጠምቕ እግዚኣብሔር ኣምላኽ ናባኻ ድማ ከቅርበና መንገድኻ ክፀርገልና ኣብ ህይወትና ንስኻ ዘይትኸብረሉ ንሕና ዘይነድሕነሉ ከይህሉ እግዚአብሔር አምላኽና ማይካ ነፂካ ከተንጽሬና ድማ ንልምነካ ኣለና ምስተውዓልካ ዓድለና ናባኻ ናብ ብምሕረት ክንቀርብ እግዚአብሔር አምላኽና ሰላም ካሃበና ነቶም ዝሓመሙ ፈውሰልና ዝደኸሙ በርታዓልና ንዓኻ ኩሉ ዝካለካ ኣምላኽ ኢኻ እሞ ጠሚዮም ፀጊሞም ዘሎ ድማ ኦ ጎይታ ርህሩህ ኣምላኽ ብዘይካኻ የለን እሞ ራህርሃሎም ኢድካ ኢድ በረኸት ዘርግሓሎም ነቶም ዝሓመሙ ፈውሶም ተኣስሩ ፍታሐዮም ካሒሎም ዘለዎ ኣክቦም ተጨኒቆም ዘለው ድማ ርህወሎም እግዚአብሔር ሃገርና ንህዝብና ንጎረቤትና ሰላምካን ረድኤትካን ኣውርዱ ኩናትን ህውከትን ከተርሓቕልና ንልምነካ ኣለና ንዓለም ምምልእታ ድማ ፈውሰ መረፅካ ክዓብላ ኣብ ደገ ቤተ ክርስቲያንካ ብምሕረትን ብሃይማኖትን ክፈተልና እግዚአብሔር ኣምላኽና ንዓና ድማ መንፈስ ንሰግደልካ ኦ ጎይታ እዚ ኩነታትና ክትቅይሮ ንልምነካ ኣለና እዚ ናይ ፈተና ሰዓት ከተሕፅረልና ንልምነካ ኣለና ኣብዚ ቅዱስ ቦታኻ ብሕብረት ክንጋባእ እሞ ንኣምልኾኻ ንውዳሴኻ ንምስጋናኻ እግዚአብሔር አምላኽና ኣፍና ክንከፍት ልብና ክንቀድድ ኣይትግደፈና ስለ ኩሉ ተመስገን ነብዚ ዝዓረፉ ባሮትካ ኣቡነ ኣርአያ ስላሴ አብርሃ ጽዮን ወለተ ትንሣኤ ነብዚ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ናሃርያት ዝመሃርከዮም ጥረት ኣብ ሰማያት ዝነብር ኣቦና ናብልና ንፅዋዕካ ኣለና ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና أنا نزبدلنا بدلنا كم تحرقنا لهم بدلنا وثاني حدقلنا كفار إحنا نمبر فتنا يتون من قصتين حايلين كبرين زلالم ناتكاي مامين وادينا قدس انقل مريم ننا قدس قبرين ملا سلام لك الله بحلنا خير انقلقي سقاهون انقلقي عدق يا بير قيدا سراوي سلام لك الله نسقي خبن استبرقيقي فرما حسنكم برقي او ملت سقا يا بير مساقيو او فسيتي دسي بلكي حاتياتنا نقعد قلنا نفت ودخي يس كريستوس من تانا محد لمن لنا آمين حراي سلخلو እግዚአብሔር አምላኽና ምስጋና ይብጽሐዮ ኩልኩም አቦታትን አዴታትን አሕዋትን አሓትን ኣብዚ ዘለኹም መኾንኩም ነዚ ናይ በዓል ጥምቀት ኣገልግሎት በረኸት ክትካፈሉ ዘርፈድኩም ከመይ ቀኒኹም ናይ እግዚአብሔር ሰላምታ ንዓኻትኩም ይኹን አሜን እግዚአብሔር አምላኽና ነዚ ግዜ ለዊጡ ነዚ ኣብ ገገዛና ቀሚጥና ዘሎ ሕማም ኣርሒቑ ንዝመፅእ ዓመት ኣብ ዝገልገል ድንኳን ጌርና እንውዕለሉ እንሓድረሉ ምስ ደቅና ንኣምላኽና እነመስግነሉ በዓል ጥምቀት እነብዕለሉ ይግበረልና አሜን እግዚአብሔር ኩሉ ነገር ስልጣን ኣለዎ እግዚአብሔር ኩሉ ነገር ድማ ሓይሊ ኣለዎ እሞ
نزين علمنا حنت جزاجر وازلو እግዚአብሔር አርሒቁ كلك خفتلنا فقادو يخونلنا صري ماي كنسقلكم كاب كل رخصتكم أبساكم دما خنصحكم ناي ابن لبوت ناي سقال بيخ أتولكم إلى النايو زقال زي هسكيل زتنبيو بتمكت قويتار ما زتفت أما إمو نزا بحمام بحاتيات برخصت كتبالاشيا زل علمنا أملاخنا صري ماي نسيقو نخلنا خنصحنا نخلنا خسرينا كابنا چكانه نايلوهات لبخ بانا دما قدس فقادو يخونلنا ناي زمص عمت سبات يقبرنا سلا كله እግዚአብሔር أملاخنا مسغانا يبصحيو نبونا نزمهارونا قال هيوت يسمعلنا سمعنا كنبرلو دما نعنا يردعنا كله زحدر مهليت زقرب مسواتي زرطعت نعتان تطلع صلاه دما كل እግዚአብሔር زسمعو እግዚአብሔር زحغسلو نعنا دما مس እግዚአብሔር انتعرقلو يقبرلنا سلا كله እግዚአብሔር أملاخنا مسغانا يبصحيو رحوس أو دعمت يقبرلنا آمين آمين